والإسلام علمني ورباني على الأخلاق، حياتي كلها قيم ودربي كامل الإشراق. هو الإسلام، هو الإسلام، هو الإسلام، هو الإسلام، هو الإسلام. السلام عليكم ورحمة الله وبركاته. ኣሕዋትን ኣሓትን መርሓባ፣ أهلا وسهلا بكم في برنامجكم المفضل واضح وصريح. ኣብ ተከታተሊት ፕሮግራም ብሩህ ግልጺ ናይ ኩሉ መጻእኩም ናይ ሎም መዓልቲ ከኣ ፍልይ ዝበለ ፕሮግራም ሒዝናልኩም ኣለና። ኩሉ ከኣ ንትምህርትን ንጥበብን ንኩሉ ነገር ዝጠቅም ሒዝና ኣርእስቲ ሒዝና ቀሪብናልኩም ኣለና። ናይ ሎም መዓልቲ ከምቲ ዝለመድናዮ ኦፍ ኮርስ ብዛዕባ ኣምላኽነት የሱስ፣ ኣምላኽነት የሱስ ኢና ንዛረብ። እዚ ከኣ በቃ ማንም ሰብ እቲ ሰብ ኩሉ እንዳተረድኦ ስለ ዝመጸ ጌና እሱ ይወዳእናዮ፣ ንሱ እውን ጌና ቀጻሊ ኢና ዘለና። ለኣኑ እቲ ነገር እቲ ሰብ በቃ ካብ ኣቦኡ ስለ ዝለመዶ ነቲ ክሳይ ነገር እዚ ክተረድኦ እንተ ኾይንካ ፍልይ ፍልይ ዝበለ መልክዕታት ኢካ ጌርካ ተርእዮ። ስለዚ ከኣ ክንቅጽሎ ኢና ኢንሻላ ጸገም የለን። ግን ናይ ሎም መዓልቲ ፍልይ ደብላ ነገር መጽሓፍ ቅዱስ መበገሲ ናይ ቃል ኣምላኽ ኢሉ ዝጽቅላ ክሳይ ደብል ቃል ኣምላኽ ድዩ ወላ ኣይኮነን ኢና። እዚ ከኣ ኩላትና ብሓባር ጌርና ክንርእዮ ኢንሻላ። ቅድሚ ኩሉ ነገር ከኣ ተዘራሪብና ነርና፣ ወላ ዘቴታት ጌርና ነርና ምስ ዝተፈላለዩ ዲያቆናት፣ ምስ ኣቕሽሽቲ፣ ምስ ፓስተራት፣ ምስ ነቢያት፣ ምስ ገለ ገለ ዝለዓሉ፣ ምስ ካህናት ዝተፈላለየ ጌርና ኢና። ግን እቲ ሰብ ከኣ ባዕሉ ርእዩ እቲ ነገር ባዕሉ ሓሲቡ ሳይ ከብሎ ኢንሻላ እዚኣ ክሳይ ክነብል ማለት እዩ። بارك الله فيك. اعرض لي الفيديو لو في إمكانية. ኩላትና ብሓንሳብ ክንርእዮ ቀዳማይ ነገር እንታይ ኣሎ ኣብ ክሳይ እዚ ሓተካ ንደልየ ነይረ። ንኣብነት መጽሓፍ ጦቢት መን ጽሒፍዎ ክብለካ ደሊ ነይረ። ዮሃዴት መን ጽሒፍዎ? መጽሓፍ ጥበብ መን ጽሒፍዎ? መጽሓፍ ሲራክ መን ጽሒፍዎ? መጽሓፍ ባሩክ መን ጽሒፍዎ? ቀዳማይ መካብያን መን ጽሒፍዎ? ካልኣይ ሳልሳይ መን ጽሒፍዎ? መጽሓፍ ዳዊት መን ጽሒፍዎ? መጽሓፍ ባሩክ መን ጽሒፍዎ? መጽሓፍ ኤርምያስ መን ጽሒፍዎ? ተረፈ ናይ ባሩክ መን ጽሒፍዎ? ናይ መጽሓፍ ሄኖክ መን ጽሒፍዎ? ኣበይ ኣሎ ከ እዚ መጽሓፍቲ እዚ? ስለምንታይ ኣበይ ሰብ ዘይሰፈረ? መጽሓፍ ናይ ፍልጠት መን ጽሒፍዎ? መጽሓፍ ናይ ጥበብ መን ጽሒፍዎ? እዚ መጽሓፍቲ እዚ መን ጽሒፍዎ ኢለ ክሓትት ደልየ ነይረ። እዚ ግን ጠጠው ኢላ እያ። فدامت الشمس والقمر حتى تقدم الشعب። ጸሓይን ክሳይን ጠጠው ኢላ። ኣበይ ምባልካ ኣለኹ? እዚ ንኣብነት ኣብ ሆሴዕ 10:13 ምባልካ ኣለኹ። ጸሓይ ከም ዝጠጠው በለት፣ ጸሓይን ወርሕን ጠጠው ከም ዝበለ፣ ስማዕ ኣለኻ። እያሱ 10:13 እዩ። እወ፣ ጸሓይን ወርሕን ከምዚ ጠጠው ኢላ ኣብ ቅድሚ እቲ ህዝቢ ከኣ ከምዚ ገይሩ መስኪሩ። እዚ ከኣ ኣብ መጽሓፍ ክስቶ ኬድኩም ረኣይዎ። ኦኬ፣ ኦኬ፣ للقلوب الكامل እንታይ ይብል ኣሎ? أليس هذا مكتوبا في سفر ያሽር? ኣብ መጽሓፍ ያሽር ተጻሒፉ ኣሎ ኣሎ። ኣበይ ኣሎ መጽሓፍ ያሽር? መጽሓፍ ያሽር ጸሓይን ወርሕን ኣብ ሰማይ ጠጠው ኢሉ፣ እዚ ከኣ ኣብ ናይ ያሽር ተጻሒፉ የለን ኢልና። እዚ ካብ ውሽጢ መጽሓፍ ቅዱስ የምጽኣልካ ኣለኹ። ኣበይ ኣሎ መጽሓፍ ያሽር? ኣበይ ኣሎ? መን ጽሒፍዎ ኸ? ስለምንታይ ከ ናብ ኢድ ሰብ ዘይወጸ? ከምዚ እንዳበልኩ 42 መጽሓፍ ምሃብኩኻ ነይረ፣ እቲ ግዜ ጥርሳይ ከይብለኒ እምበር። እንደገና ከኣ እንታይ ኣለካ? ኣልኪታብ መጽሓፍ ውግእ ዝበሃል ኣሎ። መጽሓፍ ኪናት ኣበይ ኣሎ? እዚ ካበይ ተጠቂሱ ኣሎ? ንኣብነት ኣብ ዘኍልቍ 21:14 ተጠቂሱ ኣሎ። ኣበይ ኣሎ እዚ መጽሓፍ እዚ? ኣብ ከምዚ መጽሓፍ ናይ ውግእ፣ لذلك يقول ኣምላኽ ከምዚ ኢሉ ኣብ መጽሓፍ ውግእ፣ ኣብ መጽሓፍ ኪናት ወይ ኣብ መጽሓፍ ውግእ፣ ኣበይ መጽሓፍ ውግእ ኣበይ ኣሎ? ኣምላኽ ከምዚ ኢሉ ተዛሪቡ ኣሎ ኣብ መጽሓፍ ውግእ ይብለና ኣሎ። ኣበይ ኣሎ እዚ? እቲ መስረጃ ናቱ ኣብ ዘኍልቍ 21:14። ሳልሳይ እንተወዲና፣ وبقية أمور سليمان كلها وضعها مكتوبة في سفر أمور سليمان። ኣብ ግብሪ ስሌማን ተጻሒፋ ኣላ። ካልእ ከኣ ሰለሞን ዝገበሮ ኣብ ግብሪ ሰለሞን ተጻሒፉ። ኦኬ። ኣብ ናይ መጽሓፍ ሰለሞን ተጻሒፉ ኣሎ። ኣብ ግብሪ ሰለሞን፣ ግብሪ ሰለሞን ኣበይ ኣሎ? ሕጂ ንኣብነት መጽሓፍ ግብሪ ሰለሞን ዝበሃል፣ وبقية أمور سليمان። እዚ ኣበይ ተጻሒፉ ኣሎ ኢልና ኣሎ? ኣብ መጽሓፍ፣ ኣብ ቀዳማይ ሳሙኤል ምዕራፍ 11 ፍቕዲ 14፣ ፍቕዲ 14። ኣበይ ኣሎ እዚ መጽሓፍ እዚ ከም ዝተጻሕፈሉ? ኣብ ናይ ኤርምያስ፣ ኣብ ኤርምያስ ተኣቲና፣ ኣብ ቀዳማይ ዜና መዋእል፣ ኣብ ቀዳማይ ዜና መዋእል፣ ሶሪ፣ ኣብ ካልኣይ ዜና መዋእል 35:25 ተኣቲና እንታይ ይብለና መጽሓፍ ቅዱስ ተሪእና ንኣብነት፣ ኩሉ እቲ ህዝቢ ጠጠው ምስ በለ፣ እቶም ደረፍቲ እትን ገለ፣ እዚ ኩሉ ከኣ ኣበይ ተጻሒፉ ኣሎ ይብለና? ኣብ መራሲ፣ ኣብ መራሲ፣ መራሲ ዝበሃል መጽሓፍ ኣበይ ኣሎ? ከምዚ እንዳበልኩ ኣርብዓን ገለን መጽሓፍ ክጠቅሰልካ ይኽእል እየ። እንደገና ከኣ ጳውሎስ ከማን ዝበሎ ዘይተፈጸመ ነገራት ብዙሕ ኣሎ። ኣበይ ኣሎ እዚ መጻሕፍቲ እዚ ከምዚ ዝብል ዘሎ? ኣሽማቱ ተጠቂሱስ እሱ ማለት እቲ ሕቶ ሕጂ ተሓዊስኒ፣ ክንጅምር ከለና ንዓይ ዝኾነ ነገር ሕቶ ኣይነገረንን። ሕጂ ኩሉ ሃንደበት ኮይኑ ዘሎ፣ ግን እቲ 81 ዝበልካዮ ኩሉ ካብ ወፃኢ ነይሩ፣ ፀገም ዘሎ ይኮነ ክምልሰልካ ክእል እየ። እቲ ኣብ መፅሓፈ ያሻር ዶ ገለ ዝበልካዮ፣ ክገርመካ ከም ሎሚ ዝበኸኹላ መዓልቲ የለን። እዚ ዝገበርኩሉ ምኽንያት ከኣ ነዚ ዝሰምዓኒ ዘሎ ህዝቢ ብኣይ ከይዕንቀፍ ብጣዕሚ ምሳሉ ሎሚ ብጣዕሚ እግዚኣብሄር ሲ እግዚኣብሄር ንክሕግዘኒ ማለት እዩ። ከም ሎሚ ዝበኸኽዎ የለን። ምኽንያቱ እቲ ሰብ ኣነ ነፍሰይ ወኪለ ዝዛረብ ንማንም ኣይውክልን። ሕጂ ክዛረብ ከለኹ ንስልጣን ወኪለ እምበር ንኻልእ ወኪለ ኣይኮንኩን። ግን ብኣይ ዝዕንቀፍ ሰብ ኣሎ። ግን ኣበይ ከይዱ እዚ ኩሉ መጻሕፍቲ? ኣበይ ጠይብ ይሕዋት፣ እቲኣ ነገር ከምቲ ትሪኦ ዘለኹም ልክዕ እቲ መጻሕፍቲ ካልኦ መዓልቲ ጠበሽ ኣቢልና እቲ መጻሕፍቲ ክነምጽእ ኢና። እዚ መጻሕፍቲ እዚ ኣበይ ኣሎ ኢልና ክነምጽኦ ኢና ማለት እዩ። ስክሪን ክመጽእ በብሓደ ንስኹም ከዓ ሕጂ እንታይ ትገብሩ? ተመልኪትኩም እቲ መጽሓፍ እንዳገንጸልኩም፣ እቲ ምዕራፍ እንዳሃብኩኹም፣ እቲ ሽም እንዳንበብኩም ጥራይ ተከታቲልኩም እቲ ነገር ኣብ ቦታኡ ከዓ እቲ ሓቂ ክትፈልጥዋ ማለት እዩ። ረقم 1፣ ቁጽሪ 1 ሕጂ ብሓንሳብ ክነንብቦ እዚ መጽሓፍቲ ዝብሎ ዝነበርኩ ኩሉ በብሓደ ተብተብ ክነብሎ ኢና። ቁጽሪ 1 ሕጂ እንታይ ይብለና? ኣብ መጽሓፍ ያሽር፣ ንኣብነት ከም ኤግዛምፕል እንተሪእና ኣብ ብዓረብ ከንብቦ እየ፣ ብትግርኛ ከዓ ሓውና ኣሎ፣ እንሻላ እሱ ከዓ ከንብብ እዩ እንሻላ። سفر العدد الإصحاح 21 العدد 14، لذلك يقال في كتاب حروب الرب። ኣብ መጽሓፍ ጎይታ ኣምላኽ ኣንብባ ሕሴነይ፣ ኣብ ክሳይ ዘላ ኣንብባ ነዚኣን ክልተ። ኦሪት ዘኍልቍ ምሽ? እወ፣ ኦሪት ዘኍልቍ፣ እወ። ቀዳማይ ሆሴዕ፣ ሆሴዕ 10 13። ቅድም ንዓ ክነንብብ። ኦኬ፣ መርሓባ። እያሱ 10 13። ሽዑ እቲ ህዝቢ ንጸላእቱ ሕነ ክሳዕ ዝፈዲ ጸሓይ ቆመት፣ ወርሒ እውን ደው በለት። እዚስ ኣብ መጽሓፍ ያሻር ዶ ኸ ተጻሒፉ ኣይኮነን? መጽሓፍ ያሻር ዶ? እታ ጸሓይ ኣብ ማእከል ሰማይ ኣስታት ሙሉእ መዓልቲ ቆመት፣ ንምዕራብ ከኣ ኣይቀልጠፈትን ትብል ኣላ። ጠይብ፣ እዚኣ ጸሓይ እዚኣ ኣብ ሰማይ ሙሉእ መዓልቲ ጠጠው በለት። እዚኣ እዚ ሓደ ዓቢ ተኣምር እዩ። ሰብ ነዚ ነገር እዚ ርእዩ ካብ ጸልማት ናብ ብርሃን ከማን ክመጽእ ይኽእል እዩ። እዚ ነገር እዚ ናይ ኣምላኽ ትእዛዝ ተኾይኑ፣ ንኣብነት እዚ ነገር እዚ ኣበይ ኣሎ? እዚ መጽሓፍ ያሻር፣ መጽሓፍ ያሻር ኣበይ ኣሎ? ንክንድዚ ዝኸውን ነገር ዘጥፍእ ቃል ኣምላኽ ከመይ ጌርና ቃል ኣምላኽ ኢና ንቆጽሮ? ጠፊኡ ዶ ወላ ኣይጠፍአን? እወ ነዲዱ ኢሉና እቲ ሓውና ከዓ እቲ ቪድዮ ኣየዳለኽዎን እምበር ካልእ ግዜ ክዳለዩ መጽሓፍቲ ኩሉ ነዲዱ ኢሉ። ግን መጽሓፍ ኣምላኽ እንታይ ኢሉና? ሓንቲ ቃል ካብ መጽሓፍ ቅዱስ ካብ ትገድል ዓለም ኩላ ምግዳል ይሓይሽ ኢሉ ኣምላኽ ፕሮሚስ ኣትዩ። ዳርጋ ክልተ ሰለስተ ምዕራፋት ኣለዉ። ኣምላኽ ፕሮሚስ ዝኣተው ቃል ኣምላኽ ከም ዘይጠፍእ ግን ጠፊኡ እዩ። ጠፊኡ እዩ። ስለምንታይ እዩ እሞ ኣምላኽ ፕሮሚስ ኣትዩስ ጠፊኡ ኢልካ ኩሉ ይተሓወስ የለን ድዩ ዝብል ሕቶ ተላዒሉ? እወ። እዚ ኣሎ ማለት መዓልቲ ምሳኹም ዘሎ መጽሓፍ ቅዱስ ቃል ኣምላኽ እሱ ይኮነን። ተቐይሩ እዩ ከምቲ ዝረኣኹሞ። ፍልፍል እናበልና ከዓ ክንርኢ ኢና። እወ፣ ጸሓይ ኣብ ማእከል ሰማይ ምሉእ መዓልቲ ጠጠው ኢላ፣ እዚ ኸ ኣብ መጽሓፍ ያሽር ተጻሒፉ የሎን ድዩ ይብል ኣሎ። ኣበይ ኣሎ እዚ መጽሓፍ እዚ? ንኣብነት ኣነ ሱረት ኣልበቀራ ትበሃል ነይራ ኣብ ቁርኣን፣ ግን ሕጂ የላን። እዚኣ ኸ ኣብዚ ከምዚ ከምዚ ነይራ፣ እዚኣ የላን እንተኢሉ፣ ኣበይ ኣላ እዚኣ ሱራ ኢለ ይሓትት። ግን እዚ ከምዚ ኣሎ መስረጃ ሂብኒ ኣሎ። ኣብዚ ሕልቁ ከዓ لذلك يقال في كتاب حروب الرب፣ كتاب حروب الرب ይብለና ኣሎ። እዚ መጽሓፍ ናይ ውግእ ኣምላኽ፣ እዚ ከዓ ክንሪኦ ኢና። حروب الرب وهب في شوفة وادي الرون። ኣንብባ እስከ ብትግርኛ፣ እታ ፖይንት ክንሕዛ። ኣብዚ ሕልቁ። ኦኬ። ዘኍልቍ 21 14። 14። ስለዚ ኣብ መጽሓፍ ውግእ እግዚኣብሄር፣ መጽሓፍ ውግእ እግዚኣብሄር ተባሂሉ እዩ። ዋሄብ ኣብ ሱፋ ደሴታት ኣርኖን ከኣ ይብል ኣሎ። ኦኬ። መጽሓፍ ውግእ እግዚኣብሄር። መጽሓፍ ውግእ እግዚኣብሄር ኣበይ ንረኽቦ? እዚ ነገር እዚ፣ ነዚ ነገር እዚ ክነውጽኣሉ። መጽሓፍ ውግእ እግዚኣብሄር ኣበይ ይርከብ? ኣሎ ዶ? ኣሎ ዶ? መጽሓፍ ውግእ እግዚኣብሄር ኣበይ ኣሎ? ንቀጽል፣ ረቕሚ 2። ካልእ ኸኣ ንቀጽል። ሕጂ ሓዙ፣ ጸሓይ ዝወደቀትሉ መጽሓፍ ያሽር ኣበይ ኣሎ? መጽሓፍ ውግእ እግዚኣብሄር ኣበይ ኣሎ? ንቀጽል። ባዕዱ፣ ረቕሚ 2። ጠይብ፣ ኣብ ካልእ ኸኣ ሕጂ እንታይ ክንርኢ ኢና? ንኣብነት፣ ኦኬ። انتقل إلى رقم 2، بارك الله فيك. نعم. ኦኬ። ካልኣይቲ ኸኣ ሕጂ እንታይ ክንርኢ ኢና? ንኣብነት፣ እሙር ሱለይማን። ኦኬ፣ وقد جاء ذكره ኣብ ቀዳማይ ነገስት ምዕራፍ 11 ፍቕዲ 41። ኣብኡ እንታይ መጺኡና ኣሎ? ክንድዮ እንታይ ኢሉና? ንኣብነት፣ እንታይ ርኢናዮ ኣብዚኣ? ሙሉእ ከላም። وبقية أمور سليمان وكل ما صنع وحكمته أما هي مكتوبة في سفر أمور سليمان። ስፍር እሙር ሱለይማን ዝበሃል ዘሎ ዛንታ ናይ ሰለሙን ዝበሃል ዘሎ ኣበይ ኣሎ? ዛንታ ናይ እሙር ሰለሙን ዝበሃል ዘሎ ኣበይ ኣሎ እዚ መጽሓፍ እዚ? እንተ ሓቲትና፣ ከንብባ እዩ፣ ብትግርኛ፣ ኣነ ብዓረብ ከንብበሉ። ومراثي፣ ኦኬ፣ وراثي أرميا يوشيا، وكان جميع المغنين والمغنيات يندبون شويا شويا في مراثم إلى اليوم، وجعلوها فريضة على إسرائيل، وها هي مكتوبة في المراثي، وها هي مكتوبة في المراثي። እዚ መጻሕፍቲ እዚ ኣበይ ኣሎ? ገንጺልና ካብ ዘፍጥረት ጀሚርካ ስጋብ ራእይ ዮሃንስ ኣብ ኩሉ መጻሕፍቲ ርኢኻ። ሓንሳብ እዚ እቲ መጽሓፍ ንኣብነት፣ እዚ እቲ ዝዓበየ መጽሓፍ፣ እዚ እቲ ዝዓበየ መጽሓፍ እዩ። ገንጺልካ ገናጺልካ ናይ ኦርቶዶክስ ኣይቲኻ የብሉን፣ የብሉን፣ ኣይትረኽቦን ኢኻ። ኣበይ ኣሎ እዚ ነገር እዚ? እዚ ሕቶ እዚ ንኦርቶዶክስ ክንሓትት ከለና፣ ንቤንጠ ድማ ርብዒ ናይ እዚ የብልኩምን። እዚ እውን ቤንጠ እውን ተሓተቱ እዮም። ኣብቲ 66፣ ካብ 66 ጸሚቀ ኣምጺኦ ዘለኹ። እዚኣ ናይ፣ ኦኬ፣ ክወፅእ ኣለዎ። ዋላ እዚ ኮቶሊክ፣ እዚ እውን ኮቶሊክ እዩ። እዚ እውን ኮቶሊክ እዩ። የብላን። ናይ ኮቶሊክ እውን የብላን። ናይ ኦርቶዶክስ መጽሓፍ እዚታት ኩሉ ምዕራፋት ንዛረበሉ ዘለና የብላን። ኣበይ ኣሎ እዚ? ናይ ቤንጠ እውን እዚ የብሉ። ናይ ቤንጠ ኪንግ ጂምስ ማስተር፣ ኪንግ ጂምስ ዝጥቀምሉ ኣለዉ። ናይ ኪንግ ጂምስ ናቶም ኣበይ ኣለካ? እዋ፣ the Holy Bible፣ ኪንግ ጂምስ ናይ the Holy Bible፣ Holy Bible ዝጥቀሙ እዚኦም ናይ ቤንጠ የብሉን። እዚ እውን Holy Bible ኢሎም ዝፅውዑ የብሉን። ኩሉ የብሉን። ኣበይ ኣሎ እዚ መጻሕፍቲ እዚ? እዚ መጻሕፍቲ እዚ ኣበይ ኣሎ? ክንሓትት ከም ሰባት መጠን። ሰብ እንታይ እዩ ሰብ ደብሎ? እቲ ሕቶ ክሓትት እምበር። ኣንብብለይ ሑሴነይ፣ ኣብ ካልኣይ ነገስ 11። ቀዳማይ ነገስት። እዋ፣ እዋ፣ ቀዳማይ ነገስ ኣንብባ። እቲ ዝተረፈ ናይ ሰሎሞን ነገር፣ እቲ ዝገበሮ ኩሉን ጥበቡን ኣብ መጽሓፍ ዛንታ ሰሎሞን ዶ ተጻሒፉ ኣይኮነን? መጽሓፍ ዛንታ ሰሎሞን። መጽሓፍ ዛንታ ሰሎሞን ኣበይ ኣላ? ከም ሰብ መጠን ተሓቲትና፣ መጽሓፍ ዛንታ ሰሎሞን ኣበይ ኣላ? እዚ ነገር እዚ ክነውፅኣላ። መጽሓፍ ዛንታ ሰሎሞን ኣይረኸብናን። መጽሓፍ እቲ ናይ መጽሓፍ ውግእ እግዚኣብሄር ኣይረኸብናን። መጽሓፍ ያሽር ኣይረኸብናን። እዚ መጽሓፍቲ እዚ ኣበይ ኣሎ? እቲ ምልክት ኣብዚ ረኺብናዮ፣ ግን እቲ መጽሓፍቲ ኣበይ ኣሎ? ብድሕሪኡ ከዓ ኣላትካ ኣብ ካልኣይ ኮሮንቶስ። እወ። ሑሴን፣ ኣውፅኣትካ ኣላ፣ ኔትወርክ ሕማቕ ኣሎ። ኦኬ። 35፣ 25። እወ። እወ። ሰምዓና? ሰምዓካ ኣለኹ። ቀልጥፍ በል። ካልኣይ ዜና መዋእል 35፣ 25 ከዓ ኤርምያስ ድማ ንዮስያስ ኣልቀሰሉ። ኩሎም መዘምራን ሰብኡትን ኣንስትን ከዓ ክሳዕ ሎሚ ኣብ መልቀሶም ብዛዕባ ኢዮስያስ ይዛረቡ ኣለዉ። እዚ ድማ ኣብ እስራኤል ንስርዓት ገበርዎ። እንሆ ከዓ ኣብቲ መጽሓፍ ልቕሶ ተጻሒፉ ኣሎ። መጽሓፍ ልቕሶ። መጽሓፍ ልቕሶ ኣበይ ኣሎ ኣሕዋት? መጽሓፍ ልቕሶ ኣበይ ኣሎ? ዋዕ፣ ኣንታ እዚ ከምዚ እዩ፣ እዚስ ኣብ ከምዚ ኣሎ እንታይ ኢሎም፣ እዚ መጽሓፍቲ እዚ ኣበይ ኣሎ? ንሕና ንሓትት ኣለና ከም ሰባት። እዚኣ ናይ ቤንጠ እያ፣ የብላን። እዚኣ ናይ ቤንጠ እያ፣ የብላን። እዚኣ ናይ ኦርቶዶክስ እያ፣ የብላን። እዚኣ ናይ ኦርቶዶክስ እያ፣ የብላን። እዚኣ ናይ ኮቶሊክ እያ፣ ዋላ ኮቶሊክ እውን ጽሑፍ ኣለዋ። ኮቶሊክ ቨርዥን ስታዲ ትብል ኣላ። ናይ ኮቶሊክ እያ፣ የብላን። ኣበይ ኣሎ እቲ መጽሓፍቲ? ኣበይ ኣሎ እቲ መጻሕፍቲ እዚ ንጥቀስ ዘሎ? ገና ገና ክቅጽል እየ፣ መኣልያ ዶ ይብል ክትቆጽሩ ኢኹም። انتقل إلى رقم 3، إلى رقم 3. طيب، እዚ ኩሉ ጽሑፍ ኣሎ እንተ ኢሉና፣ ኣነ ኣበይ ክጽሑፍ ዘሎ? ኦኬ። وأخبار أيام الثاني፣ እንደገና ከዓ ስብሓን ኣላህ፣ ኣበይ እንታይ ይብለካ ኣሎ? قد جاء ذكره في أخبار أيام ثاني. أخبار أيام الثاني እንታይ ትብል? وبقية أمور يوشيا ومراحمة حسميا وهو مكتوب في ناموس الرب. ناموس الرب ኢሉ ዝፅዋዕ ዘሎ፣ ሕጊ ኣምላኽ ኢሉ ዝፅዋዕ ዘሎ ኣበይ ኣሎ? هي مكتوبة أخبار أيام ثاني. وأمور الأولى والأخزية والأمور الأولى والأخيرة ها هي مكتوبة في سفر ملوك إسرائيل. ነገስታት፣ መፅሓፍ ነገስታት እስራኤል ዝበሃል ኣበይ ኣሎ? ቀዳማይ ነገስ ኣሎ ንሰሎሞን ዝኸውን፣ ካልኣይ ነገስ ኣሎ፣ እዚታት ግን ኣበይ ኣሎ? ኣበይ ኣሎ? ኣበይ ኣሎ? እዚ መፅሓፍ እዚ ነገስታት ናይ እስራኤል ዝበሃል መፅሓፍ ኣበይ ኣሎ? ኣበይ ኣሎ? መፅሓፍ ነገስታት። እንደገና ከ ሕጊ እግዚኣብሄር ዝበሃል መፅሓፍ ኣበይ ኣሎ? ኣብኡ ተፃሒፉ ኣሎ፣ እዚታት ይብለና ኣሎ። ኩሉ ዛንታታት ክህበና እንከሎ ናይ ግድን ኣንቱም ኣሕዋት፣ እቲ መፅሓፍ ባዕሉ እኳ ይምስክር ኣሎ። ባዕሉ ይምስክር ኣሎ። ንኣብነት ኣነ ኣብ፣ ስብሓንላህ፣ ኣብ እቲ ቅዱስ ቁርኣን ሲ 240 ሱራ ነይሩ፣ ሕጂ ከዓ 114 ሱራ ኣሎ እንተ ኢሎምኒ፣ እዚኣ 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 ነይራቶ፣ እዚኣ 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 ነይራቶ፣ ንገሩና፣ ኣበይ ኣሎ እዚ መፅሓፍቲ እዚ? ኣበይ ከይዱ? ኣበይ ከይዱ እዚ መፅሓፍቲ እዚ? وبقية أمور سليمان الأخيرة فيها مكتوبة في أخبار ناثان النبي. ኦኬ፣ ኔትወርክ ናትካ ሕማቕ ኣሎ ምሽ? እቲ ሓዲኦም እንተኸፊትካ ሓይሽ፣ ሑሴን፣ እቲ ዳታ ወይ ገለ ክፈት፣ ዳታ ወይ ዋይፋይ ሓደ። እሺ፣ ሕጂ ጽቡቕ ኣሎ? እወ፣ መራ መራ የውጻእካ የእትወካ ኣሎ። ወይ ከዓ ኩሉ ቴሌፎን። ካልኣይ ዜና መዋእል 35፣ 26፣ 27። እቲ ዝተረፈ ናይ ዮስያስ ነገርን እቲ ከምቲ ኣብ ሕጊ እግዚኣብሔር ተጻሒፉ ዘሎ ናይ ለውሃት ተግባሩን እቲ ቀዳማይን ዳሕራይን ነገሩ ድማ እንሆ ንሱ ኣብ መጽሓፍ ነገስታት እስራኤልን ይሁዳን ተጻሒፉ ኣሎ። መጽሓፍ ነገስታት እስራኤልን ይሁዳን። ኣበይ ኣሎ እዚ መጽሓፍታት ናይ ነገስታት እስራኤልን ይሁዳን ዝበሃል ዘሎ? እዚ መጽሓፍ እዚ ኣበይ ኣሎ? ቅድሚኡ ኸ እንታይ ኣንቢብካ እንታይ ኣላ መስለካ? ኣብ 26 እንታይ ርኢኻያ? ኣብ ናሙስ፣ ኣብ መጽሓፍ ሕጊ እግዚኣብሄር ትበሃል ኣሎ መስለኒ። ለኣኑ መክቱብ ሕጊ እግዚኣብሄር። ሕጊ እዋ። እግዚኣብሄር፣ እዋ። ሕጊ እግዚኣብሄር። መጽሓፍ ሕጊ እግዚኣብሄር ኣበይ ኣሎ? መጽሓፍ ነገስታት እስራኤልን ይሁዳን ዝበሃል መጽሓፍ ኣበይ ኣሎ? እዚ ኩሉ እዚ ነገራት እዚ ኢንፎርሜሽን ሂቡ፣ ነዚ ኢንፎርሜሽን ከዓ ኣብዚ ተጻሒፉ ኣሎ። ይሕዋት፣ እዚ መጻሕፍቲ ነዚ ሰለስተ ኦርቶዶክስን ካቶሊክን ጴንጤን ዝጥቀሙላ ዘለዉ የብላን ብፍጹም። እዚታት ፈቲሽና ፈቲሽና ኣይረኸብናዮን። ፈቲሽና ፈቲሽና ኣይረኸብናዮን ብፍጹም የለን። ኣበይ ኣሎ እዚ መጽሓፍ እዚ? እዚ መጻሕፍቲ እዚ ኣበይ ኣሎ? ሲምፕል ሕቶ ከም ሰብ ክንሓትት ኢና። ኣበይ ኣሎ እዚ መጻሕፍቲ እዚ? ስብሓንላህ። እንደገና ኸዓ وبقية أمور سليمان الأولى والأخيرة ها هي، أما هي مكتوبة في أخبار ناثان النبي وفي نبوة أخيا الشيلوني وفي رؤيا، أوكي، وفي رؤيا عدو الرأي إلى يربعام ابن نباط። ኣበይ ኣሎ እዚ መጻሕፍቲ እዚ? መጻሕፍቲ ሕጂ እዚ ኣበይ ኣሎ? ቀዳማይ ዜና ናታን ኣበይ ኣሎ? ናይ ናታን ነቢ ዝበሃል መጽሓፍ ኣበይ ኣሎ? ኣበይ ካበይ ከም ተጽዎ ትኽእሉ? የለን። የለን፣ ብፍጹም የለን። እሞ ደየለ ዲኻ ክተምጽእ? ስብሓንላህ። እቲ መጻሕፍትስ ንገዛ ርእሱ እንታይ ኣጋጢሞ ከም ዘሎ እቲ ሰብ ኣትሊስት ክስታይ እንታ ትፈልጡ ነርኩም ገለ መበልኩም ነርኩም ማለት እዩ። ሕጂ እዚ እንታይ ስክሪንሾት ውሰዱ እሞ ስክሪንሾት ወሲድኩም እዚ መጻሕፍቲ እዚ ኣበይ ኣሎ? ንሕና እሞ ናይ ቃል መን ኢና ንክተል ዘለና? እዚ መጻሕፍቲ እዚ ጠፊኡ ኣበይ ኣሎ? ኖ ኖ፣ ጠቅም እዩ ጠቅም እዩ ኢልካ ክትሓልፎ የብልካን። ቃል ኣምላኽ ካብ ዝኾነ ናይ ግድን ናይ ግድን ክትፈልጦ ኣለካ። ናይ ግድን ክትሕዞ ኣለካ። ኣበይ ኣሎ ኢልካ ከዓ ክትሓትት ኣለካ ከም ሰብ መጠን። ኦኬ፣ እዚ ሓደ እዩ። ننتقل إلى رقم 4። وبقية أمور سليمان الأولى الأخيرة ها هي مكتوبة في نبوة ناثان። ኦኬ፣ እንደገና ኸዓ وبقية أمور سليمان الأولى والأخيرة هي مكتوبة في أخبار ناثان النبي وفي نبوة أخيا الشيلوني وفي رؤيا عدو الرأي على يربعام بن نباط። ኣበይ ኣሎ እዚ መጻሕፍቲ እዚ? ፈቲሽኩም ቀሚልኩም ቀሚልኩም ከም ተብጽዎ ፍጻሩ ብድከኣለኩም። ኣበይ ኣሎ እዚ መጻሕፍቲ እዚ? ፈቲሽካ ክትረኽቦ ዘይትኽእል እዚ መጻሕፍቲ እዚ ኣበይ ኣሎ? ኣብ ላዕሊ ለኩም ኢንፎርሜሽን ውሰዱ ጥራይ። ስክሪንሾት ወሲድኩም ኣበይ ኣሎ እዚ መጻሕፍቲ ፈትሽዎ። ኣበይ ክትረኽቦ ትኽእል? ጠፊኡ ድዩ? ንመን ኢና ክንሓተሉ? ስክሪንሾት ውሰዱ። وبقية أمور سليمان፣ እንደገና ኸዓ وبقية أمور سليمان። ኩላ ተደጋጊማ ዘላ ክልተ ኢንፎርሜሽን ኣለዋ። ኩሉ እቲ ምዕራፋት ኣብዚ ኣለካ፣ እቲ ኢንፎርሜሽን ከዓ ናቱ ኣብ ውሽጢ ናብኡ ኣሎ። انتقل إلى رقم 5። ኦኬ፣ እንታይ ይብለካ ኣሎ ሕጂ ኸዓ? ኦኬ፣ وبقية أمور يهوياقيم وكل ما عمل فيها። عفوا። ኢንሻኣላህ ብዳታ ቀይረ እያ ሕጂ። طيب، ኦኬ። طيب፣ ቁጽሪ معلش። ኦኬ፣ ቁጽሪ 4 ኣለና። ኦኬ፣ ኣብ ቀዳማይ ነገስ፣ ካልኣይ ነገስ የንብብ ኣለኹ። ኦኬ፣ ካልኣይ ዜና መዋዕል፣ ቀዳማይ ዜና መዋዕል 29፣ 29። وبقية أمور يهوياقيم وكل ما عمل فيها، عمل أما هي مكتوبة في سفر أخبار الأيام الملوك يهوذا። ኣበይ ኣሎ እዚ መጽሓፍ እዚ? እስከ ንብባ። ቁጽሪ 4 እያ ምሽ? ኦኬ፣ طيب፣ ቁጽሪ 4፣ ارجع في رقم 4 مشرف። نرجع في رقم 4። 9:29። መርሓባ። እቲ ዝተረፈ ናይ ሰሎሞን ነገር ቀዳማይን ዳሕረዋይን ንሱ ኣብ ዛንታ ነቢ ናታንን ኣብ ትንቢት ኣሕያ እቲ ሸሎናውን ኣብ ራእይ የዕዶ ብናይ የሮብዓም ወዲ ናባጥ ዝረኣዮ ዶ ተጻሒፉ የለን? ዛንታ ነቢ ናታን፣ ትንቢት ኣሕያ፣ ራእይ የዕዶ። ሰለስተ መጻሕፍቲ ኣለዉ ኣብዚ ኣሕዋት። ኣብዚኣ ምዕራፍ እዚኣ ጥራይ፣ ኣብዚኣ ካልኣይ ዜና መዋዕል ምዕራፍ 9 ፍቕዲ 29 ኣብኣ ሰለስተ መጻሕፍቲ ኣለዉ። ሰለስተ መጻሕፍቲ። እንታይ እንታይ እዮም? ቀዳማይ እንታይ ኢሉካ ኣሎ? እንታይ እንታይ እዮም እቲኦም ሰለስተ መጻሕፍቲ? ዛንታ ነቢ ናታን። ዛንታ ነቢ ናታን ቀዳማይ ኣበይ ኣሎ እዚ? መጽሓፍ ቅዱስ ፈቲሽካ ኣይትረኽቦን ኢኻ። ኦኬ፣ ኣብ ራእይ ያዕዶ። ራእይ ያዕዶ ኣይትረኽቦን ኢኻ። ኣብ ናይ ካቶሊክ ይኹን ናይ ኦርቶዶክስ ይኹን ናይ ቤንጠ ይኹን ኣብ ኩሉ ይትረኽቦን ኢኻ። ካሊእ? የሮብዓም ወዲ ናባጥ። ኣብዚ መጻሕፍቲ እዚ ኩሉ ፈቲሽካ ፈታቲሽካ ኣይትረኽቦን ኢኻ። ካብዚ ወጻኢ ከኣ 81 በጺሖም ኣለዉ ኦርቶዶክስ። ካብኡ ወጻኢ ከኣ ኣለዉ ቃል ኣምላኽ ትብሎ እንተ ኾይንኩም 1100 ክትብሉ ኢኹም ቃል ኣምላኽ። 81 በጺሕና ኢልኩም ጠጠው ኣይትበሉ። ናይ ኣምላኽ ትቆጽሮ እንተ ኾይንካ ካልእ ካብ ቤተ ክርስቲያን፣ ብውሽጢ ቤተ ክርስቲያን ንዕኦም ዝጥቀሞ እንተ ኾይኑ ቃል ኣምላኽ ኢልካ ኣይትሀቦ። ኣውጻእዮ ካብ ቃል ኣምላኽ። ንዓኻ ጥራይ ዝምልከተካ እንተ ኾይኑ። እንተ ዘይኮነ ከኣ ንዓለም ይምልከታ እንተ ኾይኑ ወዲ ሰብ ዝተፈጠረሉ ቦታ ክበጽሖ ኣለዎ። እዚኣ 81 እንተ ኾይና ናይ ግድን እቲ መጽሓፍ ኣብ ውሽጣ ክህሉ ኣለዎ። እዚ መጽሓፍቲ 81 ዝዓበየት ናይ ኦርቶዶክስ እያ የብላን። ኮቶ እዚ ኩሉ ንዛረበሉ ዘለና። እዚኣ 73 ናይ ኦርቶዶክስ፣ ናይ፣ ሶሪ፣ 73 ናይ ካቶሊክ፣ ካቶሊክ ቨርዥን ይብላ ኣሎ። ከዓ ይረኣየካ እንታይ ኮይኑ ናይ ካቶሊክ፣ ካቶሊክ ይብለካ ኣሎ። የብላን፣ ብፍጹም የብላን። ጉድ ኒውስ ናይ ካቶሊክ ይብላ ኣላ። እዚኦም ናይ ቤንጠኻ 66 እንታይ ክተውፅኣላ? ሓንቲ ተውፅኣላ። ግን እዚ ምዕራፋት እዚ ኩሉ ዝዛረቦ ዘለኹ ኣብ ሰለስቲኣተን ካብ ኣውፅኤ ይዛረቦ ኣለኹ። ግን እዚ መፅሓፍቲ እዚ ኣበይ ኣሎ? انتقل إلى رقم 5، ቁፅሪ 5። መርሓባ። ኦኬ። የ፣ ኣንብባ። ከንብብ? የ። ኦኬ፣ ቀዳማይ ዜና መዋእል 29:29 የንብብ ኣለኹ ሕጂ ኸኣ። እቲ ናይ ንጉስ ዳዊት ነገራት ቀዳሞትን ዳሕሮትን ንሳቶም ኣብ ዛንታ ሳሙኤል፣ እቲ ራእይን ኣብ ዛንታ ነቢ ናታንን፣ ዛንታ ነቢ ናታን ኣብ ዛንታ እቲ ራእይ ጋድን ተጻሒፎም ኣለዉ። طيب። ሰለስተ መጻሕፍቲ ኣለዋ እዚኣ። ኣበይ ኣለዋ እዚኣን መጻሕፍቲ እዚኣን? እዚኣን ሰለስተ መጻሕፍቲ እዚኣን ኣበይ ኣለዋ? እዚ ኸኣ ኢንፎርሜሽናት ኩሉ ኣብኣ ተጻሒፉ ኣሎ። وبقية أمور، ኦኬ። ኦኬ፣ وأمور داود الملك الأولى والأخيرة هي مكتوبة في سفر أخبار صموئيل الرأي. ሳሙኤል፣ ቀዳማይ ሳሙኤል ኣለና መጽሓፍ ቅዱስ፣ ካልኣይ ሳሙኤል ኣሎ። ራእይ ሳሙኤል ዝበሃል የብልናን። أخبار ناثان፣ ዜና ናይ ናታን ነቢ ዝበሃል የብልን ኣብ መጽሓፍ ቅዱስ የላን። وأخبار جاد الرأي، أخبار جاد الرأي፣ እዚኦም ሰለስተ መጻሕፍቲ የሎም ብፍጹም ኣብ መጽሓፍ ቅዱስ። ኣበይ እዩ ዝረክብ እዚ? ካበይ ወፂእ? ነዲዱ ኢሉና ተሓወነ ብቀዳማይ። ከመይ ገይሩ ቃል ኣምላኽ ይነድድ? እሞ ቃል ኣምላኽ ነዲዱስ ብምንታይ ትገዓዝ ኣለኻ? ቃል ኣምላኽ ነዲዱ እሞ እዚ ሙስሊም ተሓሪፉ ክብሉካ እንከለዉ ዝቀለለ ነገር ሂቡካ፣ እስኻ ተቃጺሉ ትብል ኣለኻ። ባዕልኻ ተቃጺሉ ትብል ኣለኻ። ቃል ኣምላኽ ተቃጺሉ? ኣምላኽ ኣይሓለዎን ድዩ? ንቀጽል። ቁጽሪ 6። ኦኬ፣ ሶሪ፣ ሶሪ። እዚኣ ናይ ቁጽሪ 5። እወ፣ ኣብ ቁጽሪ 5 ዘለና። وبقية أمور سليمان፣ ካልኣይ፣ ቀዳማይ ዜና መዋእል 9:29 ከኣ ኣንቢብካያ? وبقية أمور። ካልኣይ ዜና መዋእል፣ ካልኣይ ነገስት ኣላ፣ ካልኣይቲ፣ ካልኣይ ነገስት 24:5። እሳ ኸኣ፣ እቲ ዝተረፈ ናይ ዮያቂም ነገርን እቲ ዝገበሮ ኩሉን ከኣ ንሱ ኣብ መጽሓፍ ዛንታ ዘመን ነገስታት ይሁዳን ተጻሒፉ ኣሎ። እዚ ኩሉ ዛንታ ዘመን ነገስታት ይሁዳን። ዛንታ ዘመን ይሁዳን ትብል ዘሎ። እዚ ኩሉ፣ እወ፣ እንታይ እያ? እንታይ መጽሓፍ? وبقية أمور يهوياقيم وكل ما ዛንታ ዘመን ነገስታት ይሁዳን። بالضبط። ዘመን ነገስታትን ይሁዳን፣ ዛንታ ዘመን ነገስታትን ይሁዳን ዝበሃል መጽሓፍ ኣበይ ኣሎ? እዚ ኩሉ ዮሓቂም ዝገበሮ ኣብኡ ተጻሒፉ ኣሎ። ሓንቲ ንፈልጦ ነገር የብልና ብዛዕባ ዮሓቂም ዝገበሮ። እዚኣ መጽሓፍ እዚኣ ስለ ዘይሰፈረት ኣብ ኢድና፣ እዚ መጻሕፍቲ እዚ ኣብ ኢድና ክወርድ ነይርዎ። እዚ መጻሕፍቲ እዚ ኣሕዋት ኣብ ኢድ ሰብ ክወርድ ኣለዎ። የለን ግን እዚ መጻሕፍቲ እዚ እንታይ ኢና ክንፈልጥ ብዛዕባ ዮሓቂም ዘጋጠመ? ካብ ፈለማ ስጋብ መጠረሽታ፣ وبقية أمور يهوياقيم وكل ما عمل ما هي مكتوبة، أما هي مكتوبة في سفر أخبار أيام وملوك اليهود، يهوذا። ኣበይ ኣሎ እዚ መጻሕፍቲ? የለን ብፍጹም። ብፍጹም። ቃል ኣምላኽ ጠፊኡ ኣንቱም ህዝቢ። ቃል ኣምላኽ ጠፊኡስ ሓንቲ ነገር ትሒዞምኩም የሱስ ኣምላኽ፣ የሱስ ኣምላኽ፣ የሱስ ኣምላኽ ኢሎም ኣጥፊኦምኩም ኣለዉ። ንኺድ ድሕሪኣ ዘላ፣ ረቕሚ 6። وأمور داود الملك الأولى والأخيرة هي مكتوبة في سفر صموئيل الرأي وأخبار ناثان النبي وأخبار، ኦኬ፣ ንቀጽል። ኣንብባ እስኪ። ኦኬ። ኣብ ቀዳማይ ዜና መዋእል 29:29፣ እቲ ናይ ንጉስ ዳዊት ነገራት ቀዳሞትን ዳሕሮትን ንሳቶም ኣብ ዛንታ ሳሙኤል እቲ ራእይን፣ ዛንታ ሳሙኤል እቲ ራእይን፣ ዛንታ ነቢ ናታን ኣብ ዛንታ እቲ ራእይ ጋድን ተጻሒፎም ኣለዉ። ዛንታ ራእይ ነቢ ያታን፣ ዛንታ ራእይ ጋድን ኣብ ዛንታ ሳሙኤልን። ኣበይ ኣሎ እዚ ዛንታታት? እዚ ሰለስተ ዛንታታት መጻሕፍቲ ኣበይ ኣሎ? ዛንታ ክስቶ፣ ዛንታ ክስቶ፣ ዛንታ ክስቶ። ኣበይ ኣሎ? እወ፣ ቀጽላ። 30 ኸኣ፣ ምስ ብዘሎ ምግዛኡን ምንፍዓቱን እቲ ንዕኡን ንእስራኤልን ንናይ ኩለን ሃገራት መንግስታትን ዝበጽሖም ኩነታት ተጽሒፉ ኣሎ፣ ተጽሒሩ ኣሎ። ኦኬ። እዚ ኣብዚ ተጻሒሩ ትብል ዘላ፣ ኣብቲ ናይ ካልኣይ ታሪኻት ተጻሒፉ ኣሎ እያ። ተጻዒሩ እንታይ ትርጉም ክትህባ ኢኻ ብትግርኛ? ተጻዒሩ እንታይ ትርጉም ክትህባ ኢኻ? ተጻሒፉ እያ። ብዓረብ هي مكتوبة። ስብሓንላህ። 30 የምጻእክዋን ኣብዚ ግን እቲ ሕጽረት ናይቲ ቦታ ክሳብ የበለትን እምበር፣ ኣሃ هي مكتوبة፣ ጽሕፍቲ ኣላ ትብል ኣላ። ተጻዒሩ፣ ተሻይጡ፣ ገለ ገለ ዝብልዎ ዘለዉ ኩሉ ንምንታይ እዩ? ስብሓንላህ፣ ካብቲ ሓሳብ ከውጽኡኻ። ነዚኣ፣ እዚኣ ሴፍካ፣ እዚኣ ሴፍ ሽጣ ትብል ዘሎ፣ ሴፍ ግዛእ ትብል ዘሎ፣ እቲኣ መጽሓፍ ቅዱስ፣ ኣብ መጽሓፍ ቅዱስ ዘላ ሴፍ ተሻያጥ ገይሮም ኣለዉ። ነቲ ሰብ ኣንፈቱ ክሳይ ክጠፍእዎ። ኣብዚ ኻ ተጻዒሩ፣ ኖ፣ ኖ፣ ተጻሒፉ፣ ተጻሒፉ እዩ ዝብል ዘሎ። ግን ተሓሪፍ፣ ተሓሪፍ ስለ ዝኾነ ደኣ ጭቃ እንታይ ማይ ክትውስኾ ደኣ ወስኮ። 6 ኣብዚ ሕጂ ንሪኣ ዘለና። ኣበይ ኣሎ እዚ መጻሕፍቲ እንቱም ህዝቢ? ኣበይ ኣሎ፣ ኣበይ ኣሎ፣ ኣበይ ኣሎ? ቃል ኣምላኽ ህይወተይ ዝተኣሰረሉ ነገር። ገሃነም ድቅድቅ ክብል ብዓይነይ እንዳረኣኹ። ኣንቱም ህዝቢ ንቕሑ እባ ቁሩብ። እቲ ጽሑፍ፣ እቲ ጽሑፍ ቃል ኣምላኽ ኢና ንዛረብ ዘለና፣ ብዛዕባ ናይ ሰብ ኣይኮናን። ኣምላኽ ፈጣሪ፣ ቃል ፈጣሪ ጠፊኡ ኣሎ ኣንቱም ህዝቢ። ንቀጽል። ነዲዱ እንድዩ ኢለና ዝሓለፈ ተሓወና። ድሕሪኡ ዳላ ሸውዓተ። وبقية أمور ياثام ቁጽሪ ሸውዓተ وكلها ከዓኒ ኦኬ፣ እዋ። ኣንብባ። ከንብብ፣ ኦኬ። ካልኣይ ዜና መዋእል 12:15። እቲ ግብርታት ሮብዓም ግና እቶም ቀዳሞትን እቶም ዳሕሮትን ንሱ ኣብታ ናይ ነቢዩ ሸማዕያን ናይ ራእይ ዒዶን ሓንሳብ። ዛንታ ዶ انتقل يا مشرف رقم 7። ኣብ መጽሓፍ ወለዶ ተጻሒፉ። ደቂቃ፣ ኣይተቐየረትን። ኦኬ፣ ያ፣ ኣንብብ ሕጂ። ኦኬ። እቲ ግብርታት ሮብዓም ግና እቶም ቀዳሞትን እቶም ዳሕሮትን ንሱ ኣብታ ናይ ነቢዩ ሸማዕያ ናይ ራእይ ዒዶንን ዛንታ ዶ ከምቲ ኣገባብ ተጻሒፉ፣ መጽሓፍ ወለዶ ተጻሒፉ ኣየሎን? መጽሓፍ ወለዶ። መጽሓፍ ኣብ መንጎ ሮብዓምን የሮብዓምን ድማ ኩሉ ዘመን ውግእ ነበረ። መጽሓፍ ወለዶ። መጽሓፍ ወለዶ ኣበይ ትረኽቡልና ኣሕዋት? መጽሓፍ ወለዶ። ኖ፣ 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 ሓንቲ ኣላትና እቲኣ ናይ ወለዶ ትብል ናይ ካብ ኣዳም ጀሚርካ ክሳብ፣ መን ጽሒፍዋ? መን ጽሒፍዋ? እቲኣ ናይ ቤተክርስትያን ንዓኹም ትኸውን? እቲኣ ናይ ቤተክርስትያን ናይ ውልቃዊ፣ ማንም ሰብ ዘይፈልጣ፣ ኣብኣ ከይትእትዋ እዚኣ። ብዛዕባኡ ይዛረብ የለን። መን ጽሒፍዎ እስኸ? እሱ መን ጽሒፍዎ? እዚ ኣትሊስት እቲ ኣርእስቲ ናቱ ረኺብና ኣለና። ግን እቲ ኣርእስቲ ጸሓፊ ይፍለጥ፣ በዓል ሄኖክ፣ በዓል ሲራክ፣ በዓል ገለ እቶም ጸሓፍቲኡ ይፍለጥን እዩ። ግን መን ጽሒፍዎ እዚ ኣበይ ኣሎ እዚ ኸ? ኦኬ። وأمور ربعام الأولى والأخيرة أما هي مكتوبة في أخبار شمعية النبي። ናይ ሸምዕያ ነቢ ኣብኡ ተጻሒፉ ለብለካ ኣሎ። وعدو الرأي፣ عدو الرأي ከኣ عن التناسب ናይቲ ውሉድ ወለዶ ጀነሬሽን ይብላ ኣለዉ። وكانت حروب بين ربعام ويرعام كل أيام። ለይቲ መዓልቲ ውግእ ነይሩ። ሽዑ ኩሉ እዚ ኸኣ ተጻሒፉ ኣሎ። ኣበይ ኣሎ እዚ ውግእ መንጎ እዚ ነቢእን እዚ ክሳይ ዘለዉ ኣይረኣናን ብፍጹም። ኣብዚ መጻሕፍቲ እዚ የለን። ኣብዚ መጻሕፍቲ እዚ የለን። ኣብዚ መጻሕፍቲ ናይ ሰለስቲኣትኩም ካቶሊክ፣ ናይ ኦርቶዶክስ፣ ናይ ጴንጤ 66፣ 73፣ 81 ኣብኡ የለን። እዚ መጻሕፍቲ እዚ ኣበይ ከይዱ? ዋና ኣንቱም ህዝቢ፣ ኣንቱም ህዝቢ ቃል ኣምላኽ ኢና ንዛረብ ዘለና። ቃል ኣምላኽ ኢሜጂን በግበር ሕሰቡ ባ። ሓንቲ ካብ ሚእቲ ጥራሕ ሕሰብ፣ ግደፎ ናይ 80 ካብ ሚእቲ። ቃል ኣምላኽ፣ ቃል ኣምላኽ፣ ፈትሽ ወዲ ሰብ ፍጡር ደለኻ። መጽሓፍ እዚ፣ መጻሕፍቲ እዚ ኣበይ ከይዱ? እንታይ ነይርዎ ኸ? ከመይ ገይሩ ቃል ኣምላኽ ከጠፊኡ ኢልካ ተሓሲብካ ዶ? ናይ ህይወትካ ነገር እዩ። ንቀጽል እንደገና። وبقية أمور ياثام ኣበይ ኣለካ ሕጂ? ካብ ቀዳማይ ኮሮንቶስ? ካልኣይ ኮሮንቶስ? ካልኣይ ዜና መዋእል 27:7። እቲ ዝተረፈ ናይ ዮታም ነገርን ኩሉ ውግኡን መንገድታቱን ከኣ እንሆ ንሱ ኣብ መጽሓፍ ነገስታት እስራኤልን ይሁዳን ተጻሒፉ ኣሎ። መጽሓፍ ነገስታት እስራኤልን ይሁዳን። ኣበይ ኣሎ እዚ መጽሓፍቲ ኣሕዋት? ኣበይ ኣሎ? ካብ ዘፍጥረት ስጋብ ዘዳግም ስጋብ ራእይ ዮሃንስ እንዳበልካ፣ እንዳበልካ፣ እንዳበልካ ኩሉ ትኸይድ። ወላ እቲ ናይ ኦርቶዶክስ፣ ወላ እቲ ኣትሊስት ናይ ኦርቶዶክስ 81 እቲኻ እዚ ኣስማት እዚ ብፍጹም ኣይትረኽቦን ኢኻ። የለን እዚ ንጸብዖ ዘለና። እዚኣ የብላን። የብላን፣ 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 የብላን። 81 መጺሓስ እቲ ክሳይ የብላን ብፍጹም እዚ ኣስማት እዚ ንጽውዖ ዘለና። ننتقل إلى رقم 8 بارك الله فيك። ቁጽሪ طيب نشوف ሕጂ ኸኣ እንታይ ከምጻልኩም እየ? እዋ። طيب። ቁጽሪ 8 ከዓኒ ካልኣይ ዜና መዋእል 13:22። እቲ ዝተረፈ ናይ ኣብያ ግብርታትን መንገድታቱን ዘረባታቱን ከኣ ኣብ ትርጓሜ ነቢ ኢዶ ተጻሒፉ ኣሎ። ትርጓሜ ነቢ ኢዶ። መጽሓፍ ትርጓሜ ነቢ ኢዶ ኣብኡ ተጻሒፉ ኣሎ። ኣንቱም ህዝቢ ኣበይ ኣሎ? ሕሶትን ሓቂን ናይ ግድን ክንፈላልዮ ኣለና። ኣንቱም ህዝብና ደይንነቅሕ፣ ኣበይ ኣሎ እዚ መጻሕፍቲ እዚ? ሕተቶ፣ ንቐሺ ሕተቶ። ሕተቶ። እዚ ስለ ዝጠፍአ ከመይ ገይሩ እቲ ቃል ኣምላኽ ዘይጠፍእ? ከመይ ጌርካ እሞ ሓድሽ ነገር ሒዝካ ትመጻኒ? ካብ ኣቦና ኣብርሃም ካብ ኣዳም ጀሚርካስ ስጋብ የሱስ ትመጽእ ስላሴ ዝማህረ ነቢይ የለን። እዝን ወዲ ከምዝን ጠፊኡ ቃል ኣምላኽ ስስ ኣይጠፍአን ትብለኒ? ስላሴ ዝማህረስ ነቢይ የለን። ኣምላኽ ኣብ ሰብ ኮይኑ ተዋሪዱ ዝብል መጽሓፍ ኣይረኣናን። እዚታት ኣጥፊእካ ከመይ ጌርካ እቲ ቃል ኣምላኽ ዘይጠፍእ? ኦኬ፣ እንታይ ይብለና ኣሎ? أخبار أيام وأمور ربعام الأولى والأخيرة ما هي مكتوبة في أخبار شمعية النبي። ኦኬ፣ ብድሕሪኻ እንታይ ኣላትካ? وبقية أمور። ድሕሪኣ ከዓኒ፣ ካልኣይ ዜና መዋእል 12:15። እቲ ግብርታት ሮብዓም ግና እቶም ቀዳሞትን እቶም ዳሕሮትን ንሱ ኣብታ ናይ ነቢ ሸማዕያን ናይ ራእይ ዒዶንን ዛንታ ከምቲ ኣገባብ መጽሓፍ ወለዶ ተጻሒፎም ኣለዉ። ኣብ መንጎ ሮብዓምን የሮብዓምን ድማ ኩሉ ዘበን ውግእ ነበረ። ኣብዚኣ ሕጂ ነቢ ኣሎ፣ ሰለስተ መጽሓፍ ኣሎ ኣብዚኣ። እዚኦም ሰለስተ፣ እዋ፣ ውግእ ከም ዝነበረ ይነግረና ኣሎ መንጎ ክልተ ነቢ። እንደገና ኸዓ ሰለስተ መጽሓፍቲ፣ እዚ መጽሓፍቲ እዚ ኣበይ ኣሎ ሰብ? በጃኹም ኢልናኩም እዚ መጽሓፍቲ እዚ ኣበይ ኣሎ? ፈትሾ፣ ፈትሾ፣ ሕተቶ፣ ሕተቶ። ዝገርመኒ ኸዓ እንታይ እዩ ትፈልጥ፣ ኣንቱም ኣይትሓዙለይ ኣሕዋት፣ ስብሓንላህ። እንታይ እዩ ኣነ ሓደ ለባም ሲ፣ ለባም እየ ከምካን ክትብሎ ትኽእል፣ ንኣብነት ለባም ተደይኮነ፣ ሓቲትካስ ጸሊም፣ እዚ ጸሊም እዩ ወላ እዚ ብጫ ኢልካስ ሓቲትካ፣ ነቲ ጸሊም ሲ ቀይሕ እዩ ይብሉኻ። ነቲ ቀይሕ ከዓ ብጫ ይብሉኻ። እስኻ ከዓ ኣሚን እንዳበልካ ትኸይድ። እዚ ጸገም ናይቲ ቀሺ ይኮነን። እቲ ቀሺ የድምቆ እየ። እቲ ጸገም ናባኻ እዩ። እቲ ኣሚን እንዳበልካ ትኸይድ ዘለኻ። ሕቶት እዚ መጻሕፍቲ እዚ ኣሽማት ኣብዚ ኣለካ። ገዛ ከምዚ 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 ነይረ፣ ኣነ ቸክ ሂበዮ፣ ከምዚ ገንዘብ ሂበዮ እንታይ ኢሉ ውዱእ እዩ። ሂብካ እዩ፣ እዎ ሂብካ እዩ። እሞ ኣበይ ኣሎ እዚ? እዚ ከምዚ ከምዚ መጽሓፍ እዚ ኣብዚ ተጠቂሱ ኣሎ፣ ኣበይ ኣሎ? ኣበይ ኣሎ? ኦኬ፣ ካልእ ኣለዋ ድዩ እዚኣ? ኣላ፣ ኣላ፣ ሳልሰይቲ ኣላ። ካልኣይ ዜና መዋእል 26:22። እቲ ዝተረፈ ናይ ዑዝያ ነገር ከኣ ቀዳማይን ዳሕራዩን ነቢ ኢሳያስ ወዲ ኣሞጽ ጽሒፍዎ ኣሎ። ነቢ ኢሳያስ ወዲ ኣሞጽ። እወ። ኣበይ ኣሎ? ናይ ኢሳያስ ከይመስለካ እዚ። ኣበይ ኣሎ እዚ መጽሓፍ እዚ? መጽሓፍ ነቢ ኢሳያስ ወዲ ኣሞጽ ዝበሃል። ከይተሓዋወሰካ ካ ኩሉ ነገር። ኣትሊስት ፍልጠት እንተሃልዩካ ኣይተሓዋወሰካን እዩ። ንቀጽል። ካብዚ ዝገድድ እዩ ዘሎ እንቱም ህዝቢ። ስብሓንላህ። እወ። ትሽዓተ ኸዓ፣ ረቕሚ 9። ኣብ ካልኣይ ዜና መዋእል 24፣ እንተቕል። 27። እንተቕል፣ ብናይ ደቁን እንተቕል ያ ሙስሊም። ብናይ ብዝሒ እቲ ተድሉ ግብርን ብናይ ምሕዳስ ቤት ኣምላኽን እንሆ ንሱ ኣብ ትርጓሜ መጽሓፍ ነገስታት ተጻሒፉ ኣሎ። ኣብ ክንድኡ ድማ ወዱ ኣማስያ ነገሰ። ኦኬ። ኣብ ትርጓሜ መጽሓፍ ነገስታት። ትርጓሜ መጽሓፍ ነገስታት ኣበይ ኣሎ? ትርጓሜ መጽሓፍ ነገስታት ኣበይ ኣሎ? ክንድኡ ወዱ ነገሰ ይብለካ ኣሎ። ኣበይ ኣሎ እዚ ነገር እዚ? ነቲ ነገር ኣይትረክብ፣ ነቲ ዛንታ ኣይትረክብ፣ ነቲ ሓሳብ ኣይትረክብ፣ ነቲ መጽሓፍ ኣይትረክብ፣ እቲ ዜና ተመሓላሊፉልካ ዘሎ ነገር ኣይትረክብ፣ ኩሉ ኣይትረክብ። እሞ እንታይ እዩ እዚ ኩሉ ሕሶት ሕሶት ክንብሎ? ኣትሊስት እዚ ነገር ዝተፈጸመ ኣብዚ ከምዚ ኣሎ እንታይ ኢሉካ? ወይ እቲ መጽሓፍ ክትረክብ ኣለካ። እቲ መጽሓፍ እሱ እዩ እቲ መስረጃ ከዓ። እቲ መጽሓፍ የለን፣ እቲ ገለ የለን። ካልእ እንታይ ኣለካ? وبقية أمور أوسيا وصلاته الإلهي። ካልኣይ ዜና መዋእል 33:18። እቲ ዝተረፈ ናይ ምናሴ ነገርን እቲ ለማኖኡ ንኣምላኹን እቶም ረኣይቲ ብስም እግዚኣብሔር ኣምላኽ እስራኤል እተዛረብዎ ቃላትን እንሆ ንሱ ኣብ ዛንታ ነገስታት እስራኤል ተጻሒፉ ኣሎ። ዛንታ ነገስታት ዛንታ እስራኤል። ነገስታት እስራኤል። وبقية أمور أوسيا وصلاته إلى إلهه وكلام الرائين الذين كلموه باسم الرب إله إسرائيل ها هي في أخبار ملوك إسرائيل። ኣንቱም ዛንታ፣ እንታይ ይብላካ ኣሎ? ኣኽባር ዛንታ እስራኤል፣ ኣኽባር ሙሉክ እስራኤል። ዛንታ ናይ ነገስታት እስራኤል ዝበሃል መጽሓፍ ትፈልጡ ዲኹም? ዛንታ ናይ ነገስታት እስራኤል ዝበሃል ከምዝን ከምዝን እቲ ሰላቱን እቲ ገለን እቲ ገለ እቲ ጸሎቱ ገለ ኣብኡ ተጻሒፉ። ኣንቱም ህዝቢ ኣበይ ኣሎ እዚ መጽሓፍቲ እዚ? ኣበይ ኣሎ እዚ መጽሓፍቲ እዚ? ኣበይ ክንረኽቦ ንኽእል? طيب، ننتقل إلى بعدها عشان العدد كثير عندنا. ድሕሪኣ ዘላ፣ ኦኬ። 10 ኢላ፣ ኦኬ። ኖ፣ ኖ፣ እዋ፣ 10፣ تفضل። 10 ከዓ ካልኣይ ዜና መዋእል 33:19 ድማ ብዛዕባ ጸላእቱን ከመይ ከም እተሰምዐን ብዛዕባ ኩሉ ሓጢኣቱን ክሕደቱን ብዛዕባ እተን ርእሱ ከየዋረደ ከሎ በረኽቲ ዝሰርሓለንን ኣስታርቴታትን ምስልታትን ዝቖመለን ቦታታት እንሆ ንሱ ኣብ ዛንታ ሖዞይ ተጻሒፉ ኣሎ። ዛንታ ሖዞይ። ዛንታ ሖዞይ ተጻሒፉ ኣሎ። ኣንቱም ህዝቢ ዛንታ ሖዞይ ርኢኹም መጽሓፍ ትፈልጡ? መጽሓፍ ዛንታ ሖዞይ ዝበሃል ጸሚዕኩም ትፈልጡ? ፈትሹ፣ ፈትሹ። ቃል ኣምላኽ ኢልካ ክትወስዶ እንከለኻ ቀሊል ነገር ኣይኮነን። እዚ ከምዚ ተጻሒፉ ኣሎ። ቀሊል ነገር ኣይኮነን። ነዲዱ ኸኣ ኢሉካ። ኣርብዓ መጽሓፍ ኣበይ ኣሎ ምስ በልኩ፣ እዚ መጽሓፍቲ እዚ ነዲዱ። እሞ ንዓና ዝጠቕመና ነገር ነይርዎ ዶ? ቃል ኣምላኽ እንተ ኸይኑ እንታይ ኮይኑ? በቃ መጽሓፍ፣ እዋ፣ ከባቢ 40 መጽሓፍ እዩ ጠፊኡ ዘሎ ኣንቱም ህዝቢ። ቀሊል ነገር ኣይኮነን። እዋ፣ ካልእ እንታይ ኣለካ? ካልኣይቲ ኸኣ ኣላ ኣብ ኢሳያስ 34:16-17። ኣብ መጽሓፍ እግዚኣብሔር ድለዩን ኣንብቡን። ኣብ መጽሓፍ እግዚኣብሔር ኣብዚኣ ተመልከት፣ ድለዩን ሓንሳብ፣ ኣንብቡን። ሓንሳብ፣ ሓንሳብ፣ ሓንሳብ። መጽሓፍ እግዚኣብሔር ኣብኡ፣ መጽሓፍ እግዚኣብሔር ትበሃል ርኢኻ ትፈልጥ? ኣብኡ ድለዩን ኣንብቡን። ትእዛዝ ናይ ኣምላኽ እዩ። ኣበይ ኣላ መጽሓፍ ትእዛዝ እግዚኣብሔር? መጽሓፍ ትእዛዝ እግዚኣብሔር ኣበይ ኣላ? ድለዩ ኣንብቡ። ድሎ ወኣንብብ ተባሂልካ ኣለኻ። ኣበይ ኣሎ እዚ መጽሓፍቲ እዚ? ቀጽል፣ ቀጽል፣ ቀጽል ሑሴን። ስብሓንላህ። ኦኬ። ኣብ መጽሓፍ እግዚኣብሔር ድለዩን ኣንብቡን። ኣፈይ እዩ ዝእዝዝ፣ መንፈሱ እዩ ዝእክቦም ዘሎ። ንሱ እዩ ዕጭ ዘውድቐሎም። ኢዱ ኸኣ እያ ብገመድ መለክዒ ንኣኣ ዝመቐለትሎም። እሞ ንዘለኣለም ክሕዝዋ፣ ንውሉድ ወለዶ እውን ክንብብዋ እዮም። ካብዚኣቶም ሓደ እኳ ኣይክስኣንን እዩ፣ ንብጻዩ ዝስእን የልቦን። ስብሓንላህ፣ ስብሓንላህ። ካበይ ክነምጽኦ ሕጂ እዚ መጽሓፍ እዚ? ኣገዳሲ ቦታ። ወላሂ ኣገዳሲት፣ ካብ ዓቀም ንላዕሊ። እዋ፣ ኣንብቡ ኣብ መጽሓፍ እግዚኣብሔር ኣንብቡ፣ ድለዩ። ስለ ዝጠፍእ ትንቢት ይነግረና ኣሎ። ከም ድለዩ ግን፣ ድለዩ። ኣበይ ተረኺቡ? ተረኺቡ ከ ሂብኩና ዶ ርኢኹምና? ኣብዚ እዚ ወዲ ከምዚ ተጻሒፍዎ፣ ክንዲ፣ ኣንቱም ህዝቢ 40 መጽሓፍ እዩ። ከምዚ ቀዳማይ ነገስ ኢልካ፣ ካልኣይ ነገስት፣ ቀዳማይ ሳሙኤል፣ ካልኣይ ሳሙኤል፣ እዚ መጻሕፍቲ 16 ናይ ጳውሎስ ዘሎ፣ 14 ናይ ጳውሎስ መልእኽትታት ዘሎ ክንድኡ ሓሲብካስ 40 ፍርቂ ናይ መጽሓፍ ቅዱስ ሓሊፍዎ እምበር 40 ጠፊኡ መጻሕፍቲ ይብለካ ኣሎ። ቀጽል፣ ድሕሪ እንታይ ኣለካ? ስብሓንላህ። ቁጽሪ 11፣ ካልኣይ ዜና መዋእል 36:8። እቲ ዝተረፈ ናይ ዮያቂም ነገርን እቲ ዝገበሮ ጽዩፍን ብኡ እተረኽቦ ዘበለን ንሱ ኣብ መጽሓፍ ነገስታት እስራኤልን ይሁዳን፣ መጽሓፍ ነገስታት እስራኤልን ይሁዳን፣ ኣብ ክንድኡ ድማ ወዱ ያያኪን ነገሰ። ኣብ ክንደይ መጽሓፍ ነገስታት እስራኤልን ይሁዳን። ምዕራፍ ክንደይ ተንብብ ኣለኻ? 10 ወላ 9? 11 ወይ 11? ኖ፣ ኖ፣ 11 ሓቢቢ። ኖ፣ ኖ። 36:8 ካልኣይ ዜና መዋእል። ኦኬ፣ ኦኬ፣ 10 ኢና ዘለና። طيب، انتقل إلى 11 مشرف. طيب. يب. 10 ወዲኤልካ ሸኽ ኢድሪስ፣ يلا، ኦኬ፣ ኣብ መጽሓፍ እግዚኣብሔር ትብል። ኦኬ፣ 11 ሕጂ በጺሕና ኣለና። ኦኬ። وبقية أمور يهوياقيم ورجاساته التي عمل وما وجد فيها، ها هي مكتوبة في سفر ملوك إسرائيل ويهوذا، وملك يهوياكين ابنه عوضا عن نفسه. ኣበይ ተጻሒፋ ኣላ እዚኣ? هي مكتوبة في سفر ملوك إسرائيل. መጽሓፍ ነገስታት እስራኤልን የሁዳን ዝበሃል መጽሓፍ ኣሎ ዶ? ዘፍጥረት፣ ዘዳግም፣ ዘለላውያን፣ ዘህልቁ እንዳበልካ፣ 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 ኢያሱ እንዳበልካ፣ እንዳበልካ፣ ኢዮብ እንዳበልካ፣ ቀዳማይ ሳሙኤል፣ ካልኣይ ሳሙኤል፣ ካልኣይ ነገስት፣ ቀዳማይ ነገስት እንዳበልካ ትወርድ። እዚ መጽሓፍቲ እዚ ኣበይ ኣሎ? የለን፣ ኣብዚ የለን። እታ ናይ ቤንጠኻ ኩላ ከምጽኣልኩም እየ፣ ኣብዚኣ ስክሪን ክትርእዩ ኢኹም፣ ኩላ ኣላታ ወላ የብላን ክትርእዩዋ ማለት እዩ። ኦኬ፣ ጠይብ፣ ድሕራኻ وبقية أمور፣ ኦኬ፣ ኣንብብ። ካልኣይ ዜና መዋእል 20:34። እቲ ዝተረፈ ናይ ዮሳፋጥ ግብሪ፣ እቲ ቀዳማይን እቲ ዳሕራይን፣ እንሆ ንሱ ኣብቲ መጽሓፍ ነገስታት እስራኤል፣ መጽሓፍ ነገስታት እስራኤል ኣትዩ ዘሎ ዛንታ የሁ ወዲ ሓናኒ ተጻሒፉ ኣሎ። ኣበይ ኣሎ ዛንታ መጽሓፍ የሁ ወዲ ሓናኒ። ኦኬ፣ ዛንታ የሁ ወዲ ሓናን። እንደገና ኸዓ መጽሓፍ ነገስታት እስራኤል፣ ኣብቲ ነገስታት እስራኤልን የሁዳን ይብለና ኣሎ። ኣብዚ ኸዓ መጽሓፍ ነገስታት እስራኤል። ኣበይ ኣሎ እዚ መጻሕፍቲ እዚ? ኣንቱም ህዝቢ ኣበይ ኣሎ? ኣበይ ኣሎ? ንቀጽል። 12። ሕጽረት ናይ ግዜ ስለ ዘሎ፣ ኢምፖርታንት ነገር ስለ ዘላትኒ። 12። 12 ከዓ ቀዳማይ ነገስቲ 16:14። እቲ ዝተረፈ ናይ ኤላ ነገርን እቲ ዝገበሮ ኩሉን ንሱ ኣብ መጽሓፍ ዛንታ ዘበን ነገስታት እስራኤል ዶ ተጻሒፉ የሎን? እቲ ዝገበሮ ኩሉ። ኣብ መጽሓፍ ዛንታ ዘበን ነገስታት እስራኤል። ዛንታ ዘበን ነገስታት እስራኤል ኩሉ እቲ እሱ ዝገበሮ ናብኡ ተጻሒፉ ኣሎ። ኩሉ ክብለካ እንከሎ ሓንቲ ይገደፈን። እዚ እንታይ ኢና ክንፈልጥ ብዛዕባ እዚ? ኣበይ ኣሎ እዚ መጽሓፍ እዚ? እዚ መጽሓፍ እዚ ኣበይ ኣሎ? وبقية أمور بشع وما عمل وجرته أما هي مكتوبة في سفر أخبار الأيام الملوك إسرائيل. ስብሓንላ። ኣበይ ኣሎ ሕጂ እዚ መጽሓፍ እዚ? ኣበይ ክትረኽቦ ትኽእል? ቀጽል ብድሕሪኡ ዘሎ። وبقية أمور። እዚኣ ከዓኒ ቀዳማይ ነገስት 16:5 ከዓ እቲ ዝተረፈ ናይ ባዕሳ ነገርን እቲ ዝገበሮን እቲ መንፍዓቱን ንሱ ኣብ መጽሓፍ ዛንታ ዘበን ነገስታት እስራኤልን ዶ ተጻሒፉ የለን? ዛንታ ዘበን ነገስታትን እስራኤልን። ዛንታ ዘበን ነገስታትን እስራኤልን። ሕጂ ኸዓ እዚኣ ነገስታት እስራኤል ኣይኮነትን። ነገስታትን፣ ዛንታ ነገስታት ሕጂ ንበይኑ እዩ። እስራኤልን፣ እቲ ኣነ ኸዓ ከይተውፅኣ በዝን በዝን ከይተውፅኣ። ቃል ኣምላኽ ኢና ንዛረብ ዘለና ህዝበይ። ቃል ኣምላኽ ኢና ንዛረብ ዘለና። ንሕና ቃል ሰብ ኣይኮናን ጠፊኡ ንብል ዘለና። ኣበይ ኣሎ እዚ መጻሕፍቲ እዚ? ቤንጠ ተሓታቲ ኢኻ ካብዚ መጻሕፍቲ እዚ። ካብዚ መጻሕፍቲ እዚ ተሓታቲ ኢኻ፣ ገንጺልካ፣ ገንጺልካ ፈትሻ። እንተደይኮነ ኸዓ ኣበይ ከይዱ እዚ መጻሕፍቲ እዚ? ነገር ዝነገረኒ ኢልካ ፈትሻ። ካቶሊክ ክፍትሻ ኣለኻ ብዓይኒ መርፊእ። ኦርቶዶክስ ፈትሾ፣ ፈትሾ እቲ መጻሕፍቲ እዚ ኣበይ ከይዱ ኢልካ ሕተት። ከኒሻ ሕተት፣ ሕተት እዚ መጻሕፍቲ እዚ ቃል ኣምላኽ ኣበይ ከይዱ? እንታይ ኮይኑ? ጠፊኡ ድዩ? ነዲዱ ድዩ? ኣምላኽ ከ ኣይሓለወን ድዩ ቃሉ? ቀጽል ብድሕሩ እንታይ ኣለካ? وبقية أمور يشع وعمل ما هي مجروثة። ኦኬ፣ ቀዳማይ ነገስት 14:19 ካላ ሳልሰይቲ ኣባ። እቲ ዝተረፈ ናይ የሮብዓም ነገር ድማ እቲ እተዋግኦን እቲ ዝነገሶን እንሆ ኣብቲ መጽሓፍ ዛንታ ዘበን ነገስታትን እስራኤል ተጻሒፉ ኣሎ። መጽሓፍ ዛንታ ዘበን ነገስታትን እስራኤል። ኣበይ ኣሎ እዚ መጽሓፍ እዚ ሕጂ እዚ? ኣበይ ክርከብ ይኽእል? ንቀጽል፣ ንቀጽል ንዋና፣ ፈትሽዎ፣ ፈትሽዎ። ድሕሩ ደላ፣ 13። ስብሓንላህ። 13፣ ኦኬ። ስብሓንላህ። ሉቃስ፣ ኦኬ፣ ቆይ። እወ። ኣብዚኣ ሓንቲ ነገር ኣነ ከዓ ሉቃስ እወ። ኦኬ፣ ኣንብባ ድሓን ሉቃስ 1። ኣንብባ ዶ? እወ፣ ኣንብባ፣ ኣንብባ ሰሓን። ሉቃስ 1 ምዕራፍ 1 ከዓ ነዚ ኣባና ብርግጽ እተኣመነ ነገር ዛንታታት ክጸሓፉ ብዙሓት ካብ ዝጅምሩ እቶም ካብ መጀመርታ ብዒንቶም ዝረኣዩን ኣገልግሎት እቲ ቃል ዝነበሩን ከም ዝነገሩና፣ ኣታ ክቡር ቴዎፍሎስ፣ ኣነ ኸኣ ንኹሉ ኣዳላዲለ ካብ ጥንቲ ስዒበዮ እየ እሞ፣ ሓቂ እቲ እተመሃርካዮ ምህሮ ኣጸቢቕካ ምእንቲ ክትፈልጥሲ፣ በብተራኡ ክጽሕፈልካ ይረኣየኒ ኣሎ። ኦኬ። እዚ ሉቃስ እዩ ሕጂ ኣሕዋት። መመዛዘኒ እቲ ነገር ክትወስዶ እንተ ደሊኻ ሉቃስ ተጠንቂቐ ይጽሕፈልካ ኣለኹ እንዳበለ ይነግሮ ኣሎ። انتقل يا أستاذي. أستاذ، انتقل إلى 13، بارك الله فيك. إيه، تابعنا فضلا. ኦኬ። እንታይ ይብለካ ኣሎ? إن كثيرين قد أخذوا بتأليف قصة في أمور المتيقنة لدينا። ብዙሓት ጽሒፎም ነቲ ነገር ንሕና ብርግጽ ዝንፈልጦ። ከም ኤግዛምፕል እንታይ ማለት እዩ? ሉቃስ፣ ኦኬ። أوكي. طيب، غير المشرف، غير الصورة، بارك الله فيكم. رسالة جاتني، المشرف ما غير الصورة، قالوا غيرها. طيب. إن كثيرين قد أخذوا بتأليف قصة الأمور التي متيقنة لدينا. እንታይ ይረዳድኣካ ኣብዚ? ስብሓንላህ። ብዙሓት ይጽሕፉ ነይሮም። ሉቃስ ይነግረካ ኣሎ። ብዙሓት ይጽሕፉ ነይሮም። እቲ ቃል ኣምላኽሲ ነነፍሲ ወከፍ ሰብ ከከም ናቱ ይጽሕፎ ነይሩ። ግን ንሕና ኸኣ ብርግጽ ኣረጋጊጽና ነዚ ነገር እዚ ብጽቡቕ መንገዲ ገይረ ይጽሕፈልካ ኣለኹ ኣረጋጊጸ ኢሉ። መን ይጽሕፍ ነይሩ? ጳውሎስ ይጽሕፍ ነይሩ። ሓሳበይ እንዳበለ፣ ካብ ኣምላኽ ትእዛዝ የብለይን እንዳበለ ብናቱ ርእይቶ ይጽሕፍ ነይሩ። ምስ እንታይ እዩ መባእሲኡ? ኣብ እንጣክያ ምስ ክሳብ ምስ በርናባ፣ ምስቲ ክቡር በርናባ፣ ሓደ ካብቶም ሃዋርያት ዝበለጸ፣ እንታይ እዩ ኣባእሲዎ? እስኻ ቃል፣ ንሕና ምስ የሱስ ነይርና ለይትን መዓልትን። እዚ ንስኻ ትጽሕፎ ዘለኻ ትምህርቲ ናይ የሱስ ኣይኮነን ኢሉ በዚኦም ተባኢሶም። በል ንማርቆስ ከኣ ኣይጠቕመን እዩ ኣምጽኣዮ እንዳበለ ኣብ ኣንታክያ በዚኦም ተባኢሶም። ካልእ ትምህርቲ ይምህር ስለ ዝነበረ ጳውሎስ። ከምዚ እንዳገበረ ከኣ 13 ወይ 14 ደብዳቤታት ገይሩልኩም ኣብ ዕብራውያን ከኣ ጻሕፉ ይፍለጥ እዩ። እዚ ሕጂ ሉቃስ እንታይ ይብለካ ኣሎ? ስብሓንላህ እንታይ ሪኢኹም? إن كثيرين قد أخذوا بالتأليف القصة في أمور التي متيقنة لدينا። እቲ ነገር ኣነ ብ100 ሚእቲ ክነረጋግጻ ነገር ብክልተ ዓይንና ዝረኣናያን ንፈልጣን ብካልእ ጠውዮም ክጽሕፏን ከለዉ ነረጋግጽ ኣለና። كما سلمها إلينا الذين كانوا منذ البدء፣ ካብ ፈለማ እቲኦም ዝሃቡና እቲኦም ምሳና ዝነበሩ معاينين وخداما للكلمة፣ ቃል ብቃሎም ለይትን መዓልትን ዝጽዕሩ ዝነበሩ ነዚ ቃል ኣምላኽ ነዚ ከብጽሕዎ ኢሉ ይምስክር ኣሎ። ስብሓንላህ። ኣብ ክሳይ እንታይ ሪእና? كما سلمها إلينا الذين كانوا منذ البدء። إذ ኣብ ኣርባዕተ፣ ኣብ ሰለስተ እንታይ ሪእና ኸኣ? إذ رأينا، ኦኬ። እንታይ ኢሉ፣ ኣብ ኣርባዕተ እንታይ ወሪድና ኸኣ? رأيت أنا أيضا إذ قد تتبعت كل شيء። እዚ ኩሉ ምስ ረኣኹ ኣነ ከን ኩሉ ነገር ይከታተሎ ነይረ። قد تتبعت كل شيء من الأول بتدقيق፣ ኣረጋጊጸ ነዚ ነገር እዚ ይጽሕፈልካ ኣሎ። أن أكتب إليك بالتوالي፣ ብርግጽ ኩሉ ነገር ብጽኑዕ ቅኑዕ መንገዲ ክጽሕፈልካ፣ بالتوالي إليك أيها العزيز ናውፍስ ኢሉ ይነግሮ ኣሎ። لتعرف صحة هذا الكلام الذي أنا أقوله፣ ነቲ ቃል እዚ ኣነ ዝብሎ ዘለኹ ክተረጋግጾ ኢሉ ኣብ ኣርባዕተ ከምዚ ኢሉ ይገልጸሉ። ኣንብባ እስከ ድገማ ሓቢቢ። ኦኬ፣ እታ 3 4 ክደግመልካ ነው እንደሊ ኣለኹ። ኣታ ክቡር ቴዎፍሎስ፣ ኣነ ኸኣ ንኹሉ ኣደላዲለ ካብ ጥንቲ ስዒበዮ እየ እሞ፣ ሓቂ እንተመሃርካዮ ምህሮ ኣጸቢቕካ ምእንቲ ክትፈልጥሲ፣ በብተራኡ ክጽሕፈልካ ይረኣየና ኣሎ። ይረኣየና ኣሎ እዩ ዝብሎ ዘሎ። ኦኬ፣ ኣብ ዝተፈላለየ ትርጉም ክትረኽባ ኢኻ፣ በዝን በዝን ከመዓራርዮ፣ ግን እቲ ቃል ቃል እዩ። ኣብዚ ቅድመይ ዘሎ ካብ ዓረብ ግሉጽ እዩ። ስብሓን إن كثيرين قد أخذوا بتأليف قصة في الأمور المتيقنة عندنا، كما سلمها إلينا الذين كانوا منذ البدء معاينين وخداما للكلمة. رأيت أنا أيضا إذ قد تتبعت كل شيء، قد تتبعت كل شيء من الأول بتدقيق أن أكتب إليك على التوالي إليك أيها العزيز ناوفوثيس. ኦኬ፣ لتعرف صحة هذا الكلام الذي عملته. ኦኬ፣ لتعرف صحة الكلام الذي علمت به. እዚ ቃል እዚ ክትፈልጥ፣ ሓቅነት ናይቲ ቃል እዚ ከተረጋግጽ፣ ተጠንቂቀ ጽሕፈልካ ኣለኹ ኢልዎ። መን ኣሎ እሞ ካብ ሓሳቡ ዝጽሕፍ ዝነበረ ካብ ቃል ኣምላኽ ወጻኢ? እንታይ ይብለና ሕጂ ንኣብነት ኣብ ሮሜ 7፣ ኣብ ሮሜ 3:7 እስከ ኣንብበለይ። እንታይ ይብል? 3:7፣ እታ ሓቂ ኣምላኽ በቲ ሓሶተይ ንኽብሩ ካብ ወሰኸ፣ ስለምንታይ ደኣ ኣነ ከም ሓጥእ ኮይነ ዝፍረድ? ኦፍ ኮርስ፣ ክብሪ ኣምላኽ ከመይ ጌርካ ብሓሶት ከም ሓጥእ ትምበር ትፍረድ? ዝሰረቐ ይሰርቕ፣ ሰራቒ ዝቅጸር። ዝቀተለ ቀታሊ ዝቅጸር። ዝቀተለ ደኣ ጽዱቅ፣ እዋ፣ ኣንቱም ህዝቢ እንታይ ኢና? ዝዘመወ ዘማዊ ዝቅጸር። ኦኬ፣ فإنه إن كان صدق الله قد ازداد بكذبي لمجده። ንክብሪ ኣምላኽ ዲኻ ትሕሱ? ኖ፣ ኖ፣ ሰማይን መሬትን ዝፈጠረ ክብሪ ናትካ፣ ሕሶት ናትካ ይከብርን እዩ። ክብሪ ኣምላኽ ክብሪ ኣምላኽ እዩ። ስብሓንላህ። ምእንቲ ክብሪ ኣምላኽ ኢለ እንተሓስየ? ኖ፣ ኖ፣ ኖ። ሰማይን መሬትን ዝፈጠረ። እዚኣ ሰማይ ንሪኣ ዘለና ብደረና ዶ ትዕጾ ዶ? ብደረና ዶ ክሳይ ትኸውን ትረስሕ ዶ? ምእንቲ ክብሪ ኣምላኽ ኢለ እንተሓስየ? ኖ፣ ኣይትሓስብ ምእንቲ ክብሪ ኣምላኽ። فإنه إن كان صدق الله قد ازداد بكذبي لمجده فلماذا أدان أنا بعد كمخطئ؟ طبعا مخطئ። ንክብሪ ኣምላኽ ኢለ እንተሓስየ? ኖ፣ ኣይትሓስብ ቃል ኣምላኽ። እንታይ ኢሉ ዝኹን እንዳበለ ኸዓ? ኦኬ፣ وأما الباقون ኣብ ቆሮንቶስ፣ ቀዳማይ ቆሮንቶስ 7:12 እስከ ንበል። ቆሮንቶስ ሓራይ፣ 7:12፣ ነቶም ካልኦት ድማ ኣነ እብል ኣለኹ፣ ኣነ እብል ኣለኹ፣ ጎይታ ኣይኮነን። ጠይብ፣ ጎይታ ኣይኮነን። ኖ፣ ኖ። ናይ ጎይታ ኢና ንደሊ ዘለና። ናትካ እንታይ ይገብረለይ? ኣነ እንታይ ክዓብሰለይ? ናይ ቃል ኣምላኽ እየ ዝደሊ ዘለኹ። ኣነ እብል ኣለኹ፣ ጎይታ ኣይኮነን። እሞ ቃል ኣምላኽ ኢሎም ካብ ንእሽተይ እንከሎ እቲ ክርስትያን እዚኣ ቃል ኣምላኽ እዩ ድብላ። ቃል ኣምላኽ እዩ ድብላ። ኣነ ይብል ኣለኹ፣ ጎይታ ኣይኮነን። ኖ፣ ኖ። እስኻ ትብል ኣለኻ፣ እሞ ቃል ኣምላኽ ኢላ ትፍለጥ። ካብዚ ዋላ እቲኦም ኣስላም ቃል ኣምላኽ እዮም ዝጥርጥርዋ። በቲ ሓሳብ ንስኹም ትፈልጥዎ ማለት እዩ። ቃል ኣምላኽ ኢሎም እዮም ክሳይ ዘብልዋ ማለት እዩ። ንሕና ከም ሙስሊም መጠን እቲኦም ፈለጥቲ ቃል ኣምላኽ ኢና ክሳይ ነብላ ኢና፣ ይሰብ ከም ዝኣተወ ግን ኣትሊስት እቲ ክርስትያን ከማን። ኦኬ፣ ننتقل إلى بعدها። ሕጂ ድሕሩ ዘሎ ኩሉ ክተንብቦ ተይኮንኩም፣ እቲ ግዜ መራ ሓፂር ስለ ዘለና፣ ولكنها كثيرين قد أعطيت። ኦኬ፣ البعدها وما كان፣ ቅልጥፍ ኢልካ ኣንብብ፣ 5 ደቂቃ ኣለና ግዜ። ኦኬ፣ ቀዳማይ ቆሮንጦስ 7:25፣ ብናይ ድንግል ግና እሙን ክኸውን ካብ እግዚኣብሔር ምሕረት ከም እተቐበልኩ ሓሳበይ ይብል ኣለኹ እምበር፣ ካብ እግዚኣብሔር ትእዛዝ የብለይን። ትእዛዝ የብለይን። ارجع مشرف 13፣ بارك الله فيك። ሓና፣ ኦኬ፣ ድሕራ ዘሎ ኣንብብ። እዋ፣ ካብ እግዚኣብሔር ትእዛዝ የብለይን። 13 ድያ? እዋ፣ ወዲ። ኦኬ። ቀዳማይ ቆሮንጦስ 7:40፣ ከም ሓሳበይ ግና ከምቲ ዘላቶ ኮይና እንተ ትነብር ኣዝያ ንጽህቲ ምኾነት። ኣነ እውን መንፈስ ኣምላኽ ከም ዘሎኒ ይስምዓኒ ኣሎ። እዚ ኸ ረኣይዎ፣ ነቲ ሰብኣይ እዚኣ፣ ኦኬ። እዚ ኸ ሕጊ ኣምላኽ የፍርስ ኣሎ። መንፈስ ኣምላኽ ከም ዘለኒ ይስምዓኒ ኣሎ። ኦኬ፣ ድሕሩ ዘሎ እንታይ ኣሎ? ነንተቐል። ከንብበልካ ዶ ኩለን? ክቕጽለልካ ሰይደ? ቅልጥፍ ኢልካ ኣንብብ፣ ግዜ መራ ሓጺር ኣሎ። ኦኬ። ካልኣይ ተሰሎንቄ 1:8፣ ነቶም ንኣምላኽ ዘይፈልጥዎን ንወንጌል ጎይታና ኢየሱስ ዘይእዘዝዎን ብሃልሃልታ ሓዊ ሕነ ክፈድዮም እዩ። ወንጌል ጎይታና ኢየሱስ። ወንጌል ጎይታና ኢየሱስ። ኦኬ። ንሕምያ። ኣብዚኣ ወንጌል ጎይታና ኢየሱስ። ሙስሊም እንጂል ክንብል እንከለና እዚኣ ወንጌል ኢየሱስ። ወንጌል ኢየሱስ እዚኣ ክትመጽእ ኣለዋ። እዚኣ እያ እቲኣ ወንጌል ኢየሱስ ኣብ ግዜ ናቱ ዝነበረት። ኣበይ ኣላ? ወንጌል ማርቆስ፣ ወንጌል ሉቃስ ኣይኮን፣ ወንጌል ኢየሱስ እዚኣ እያ፣ ኣብዚኣ ኣላትካ። ስክሪንሾት ውሰድ፣ ኩሉ ሰብ ሕተቶ ንዝኾነ ክርስትያን። እዚኣ ወንጌል ኢየሱስ እንጂል ኢላ ትጽዋዕ ብእስልምና እዚኣ እያ። ኣበይ ኣላ ግን? ኣበይ ኣላ? ምስቲ 40 መጽሓፍ ጠፊኡ ዘሎ ምስ ጠፊኣ ኣላ። ننتقل إلى بعده። ኣለዋ ድዩ ሕጂ እዚኣ ወላ የብላን? ኦኬ። ነህምያ 12:23፣ እቶም ደቂ ሌዊ ሓላቑ ማይ ቤት ኣቦታት ክሳዕ ዘመን ዮሓናን ወዲ ኤልያሺብ ኣብቲ መጽሓፍ ዜና መዋእል ተጻሒፉ። ኦኬ። መጽሓፍ ዜና መዋእል። መጽሓፍ ዜና መዋእል፣ ቀዳማይ ዜና መዋእል፣ ካልኣይ ዜና መዋእል ኣለኒ። መጽሓፍ ዜና መዋእል ትበሃል የላን። እዚኣ ኸ ኣበይ ክትርከብ እያ? እንተቕል 14 ኺድ። ዘጸኣት 15። ኦኬ፣ 14 ኢና፣ 15። ኦኬ። ዘጸኣት 24:7፣ ነቲ መጽሓፍ ኪዳን ወሲዱ ድማ ኣብ እዝኒ እቶም ህዝቢ ኣንበቦ። ተማም። ድገማ። وأخذ الكتاب ዘጸኣት 24:7፣ ነቲ መጽሓፍ ኪዳን ወሲዱ ድማ ኣብ እዝኒ እቶም ህዝቢ ኣንበቦ። መጽሓፍ ኪዳን። መጽሓፍ ኪዳን ኣበይ ኣሎ? ንሳቶም ከኣ እግዚኣብሔር ዝበሎ ኩሉ ዝገብር ትእዛዝ ድማ በሉ። ኣበይ ኣሎ መጽሓፍ ኪዳን? ኦኬ፣ ድሕሩ ኸ እንታይ ኣለካ? ራእይ ዮሃንስ? ኦኬ፣ ራእይ 21:27፣ እቶም ኣብቲ ናይቲ ገንሸል መጽሓፍ ህይወት እተጻሕፉ ድማ እምበር፣ ገለ ርኽሰት ወይስ እቲ ዘፈንፍንን ሓሶትን ዝገብር ዘበለ ኸኣ ናብ ከቶ ኣይክኣቱን እዩ። መጽሓፍ ገንሸል? መጽሓፍ ገንሸል፣ መጽሓፍ። መጽሓፍ ገንሸል መጽሓፍ ህይወት። መጽሓፍ ገንሸል ህይወት ኣበይ ኣሎ? انتقل إلى بعدها። ኣበይ ኣሎ እዚ መጽሓፍቲ እዚ? ኦኬ፣ 16። 16 ቀጽል። طيب። يلا። ቆሎሴ 4:16፣ ሓደር፣ እዛ ደብዳቤ እዚኣ ኣባኻትኩም ምስ ተነበበት ኣብ ማሕበር ሎዲቅያ ኸኣ طيب። ከም እተንብብ። ኦኬ፣ ሑሴን፣ እዚኣ መጻሕፍቲ እዚኣ ናይ ጳውሎስ ደብዳቤ ዝበለን ኣብዚ ኣንቢብኩም ኩላትኩም ኣበይ ከም ዘለዋ ክትወጻ ኣለዋ። እዚአን ደብዳቤታት ናይ ጳውሎስ፣ ግዜ የብልናን። እዚአን انتقل إلى بعدها مشرف بارك الله فيك። እዚአን ደብዳቤታት ናይ ጳውሎስ። እዚኣ እተ ናይ መጠረሽታ ኣንብባ። واكتب إليكم هذه التوالي። ኦኬ፣ እዚኣ ናይ መጠረሽታ ኣንብባ። ኦኬ። 17 ዘላ። ሓራይ። ካልኣይ ቆሮንጦስ 7:8፣ በታ ደብዳቤይ ኣጉህየኩም እንተኾንኩ እኳ ተጣዒሰ ክንሰይ ኣይጠዓስን እየ። እታ ደብዳቤ እቲኣ ንግዜኡ ጥራይ እንተኾነ እኳ ከም ዘጉሃየትኩም እርኢ ኣለኹ እሞ። That's it, that's it። እዚኣ ደብዳቤ እዚኣ ክትመጽእ ኣለዋ። እዚኣ መጽሓፍ ናይ ዝመውቲ ድብል ከላ ደላ ከኣ ካልኣይቲ ኣብ ቆሮንቶስ፣ ቀዳማይ ቆሮንቶስ 5:9፣ እዚኣ እውን ኣቤላ ክትርከብ ኣለዋ። ናይ መጠረሽታ أعرض للسورة الأخيرة بارك الله فيك يا مشرف። السورة الأخيرة للكتب። السورة الأخيرة، آخر سورة። እዚኣ ኸ ናይ መጠረሽታ። ጦብያ ኣበይ ኣሎ? ዮሃዴት ኣበይ ኣሎ? መጽሓፍ ጥበብ ኣበይ ኣሎ? መጽሓፍ ሲራክ ኣበይ ኣሎ? መጽሓፍ ባሩክ ኣበይ ኣሎ? መጽሓፍ ቀዳማይ መካብያን፣ ካልኣይ መካብያን፣ ሳልሳይ መካብያን፣ መጽሓፍ ዳዊት፣ መጽሓፍ ባሩክ፣ መጽሓፍ ኤርምያስ፣ እዚ ዝተረፈ ናይ ኤርምያስ፣ ናይ ባሩክ፣ ናይ ነኹኑኽ፣ እዚ ኩሉ መጽሓፍቲ ኣበይ ኣሎ? ኣንብብ እስከ ሕሴን፣ ብትግርኛ ብኡ ጌርና ክንውዲ። ኣንብብ እቲ ኣሽማት ናይቲ መጽሓፍቲ። ኦኬ። ካብ ስክሪን ይረአ። ናይተን መፅሓፍቲ ኣስማት፣ ኦኬ። ስክሪን ይረኣካ ኣሎ? ኣቢላ ኣይመፀትን ኣላ። ኣብ ስክሪን ይረኣካ የለን? ኤኒወይ፣ እዚ መፅሓፍቲ እዚ መን ፅሒፍዎ? ኦኬ፣ ኣንቢበልካ ኣለዎ። መፅሓፍ ጦቢት፣ መፅሓፍ ዮዲት፣ መፅሓፍ ጥበብ፣ መፅሓፍ ሲራክ፣ መፅሓፍ ትንቢት ባሮክ፣ ቀዳማይ መፅሓፍ መቃብያን፣ ካልኣይ መፅሓፍ መቃብያን፣ ሳልሳይ መፅሓፍ መቃብያን፣ መፅሓፍ ዳዊት፣ መፅሓፍ ባሮክ፣ ተረፊ ኤርምያስ፣ ተረፈ ባሮክ፣ መፅሓፍ ሄኖክ፣ መፅሓፍ ፍልጠት፣ መፅሓፍ ተግሳጽ። 15። እዚ መፅሓፍቲ እዚ መን ፅሒፍዎ? ትሕተቲኩም ኦርቶዶክስ። ካቶሊክ ከዓ እቲ መርዓ ዕረፋት ኩሉ ኣበይ ከም ዘሎ ክትነግሩና ኣለኩም። እዚ መፅሓፍ ኣስማት እዚ ቤንጠ ከዓ ኩላትኩም ተሓተትኩም፣ እዚ መፅሓፍቲ እዚ ንጠቕሱ ዝነበርና ኣበይ ኣሎ? ክሳብ ንመፅእ ንራኸብ ግዜ በዚ ከፋነውኩም ኢንሻኣላህ። ባረከላሁ ፊኩም። ወሰላሙ ዓለይኩም ወረሕመቱላሂ ወበረካቱ። إلى الله نمضي يا هنيئا لمن